እቲ ዝውሕዝ እዚ ዝበጽሖ ዘበለስ ኩሉ ዝወሳወስ ህያው ነብሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ክበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቓምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? ራብዓይ ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ምዕራፍ 3 ካብ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ኪለጉሞ ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስጋኦም እውን ብኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ፣ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ። ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንስ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ክትፈልፍል እያ? ኣቱም ኣሕዋተየ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ፣ ይብል ቃል እግዚኣብሔር። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ብዛዕባ መርገምን በረኸትን ኢና ንዘራረብ ዘሎና። ቀዳማይ ክፋል ናይ ዝምህሮ መርገም እንታይ እዩ ዝብል ሓሳብ ኮይኑ፣ ኣብ ትሕቲ እዚ መርገም እንታይ እዩ ዝብል ሓሳብ ገለ ኣምራት ርኢና ኣለና ክሳብ ሕጂ። እቶም ክሳብ ሕጂ ዝረኣናዮም ሽዱሽተ ነጥብታት፣ ቀዳማይ፣ ብዛዕባ መርገም መግለጺ ዝሃብናዮ ሓሳብ ምስ ተዛረብና፣ ዶብ ስምምዕ ንዘይምጥሓስ ከም ማሕላ ኣብ መንጎ ሰባት ዝኣቱ ኪዳን እዩ ኢልናዮ፣ መርገም። ካልኣይ፣ መርገም እንታይ እዩ ዝብል ሓሳብ፣ ኣብ መባእስትኻ ወይ ጸላእትኻ ኪኸውን እትደልዮን እትምነዮን ሕሱም ምንዮት ወይ ሕሱም ነገር እዩ ኢልናዮ። ሳልሳይ፣ መርገም ቃላት ቁጥዓ እዩ። ሰብ ምስ ተቖጥዐ፣ ስምዒቱ ምቁጽጻር ምስ ሰኣነ፣ ካብ ውሽጡ ዘውጽኦ ቃላት እዩ መርገም። ማለት ኣሉታዊ ቃላት፣ ብምኽንያት ቁጥዓኻ ስምዒትካ ክትቆጻጸር ብዘይምኽኣልካ ካብ ኣፍካ ደርጒሑ ዝወጽእ ኣሉታዊ ቃላት፣ ኣብ ልዕሊ ሰባት ዝበሃል ኣሉታዊ ዘይጽቡቕ ሕሱም ቃላት እዩ። ራብዓይ፣ መርገም እንታይ እዩ ንዝብል ሓሳብ፣ መርገም ቃል ጸርፍን ምፍዳይ ሕነን እዩ ኢልናዮ። ሓምሳይ፣ መርገም ሓይሊ ሰባት ንምድካም ዝዝረብ ቃላት ጥንቆላ እዩ። ሳድሳይ፣ ሎሚ እንሪኦ ሓሳብ ማለት እዩ፣ መርገም ቃል ፍርድን ኩነኔን እዩ። ቃል ፍርድን ኩነኔን እዩ። ሓሙሽተ ነጥቢ ክሳብ ሕጂ ርኢና ኣለና። ሎሚ እንሪኦ ሻድሻይ እዚ ዝበልክዎ ሓሳብ እዩ። መርገም ቃላት ፍርዲ እተመልአ ቃል እዩ። መርገም ኩነኔ እተመልአ ቃል እዩ። ናይ መጠረሽታ ውሳኔ ወይ ኣብ ልዕሊ እቲ ዝዝረቦ ሰብ ከምዚ ይኹን ተባሂሉ ዝንገር ብይን፣ ፍርዲ፣ ኩነኔ። እዚ ቃል እዚ ብምልኡ ቃላት መርገም እዩ። ወይ መርገም በዚ ከምዚ ዝኣመሰለ ቃላት ኣብ ሰባት ክኸውን ዝለኣኽ ዝወፅእ ቃል እዩ። ኣይትረስዑ፣ እዚ ኩሉ ኣብ ስልጣን መልሓስ ዘሎ ስልጣን እዩ። ሞትን ህይወትን ኣብ ስልጣን መልሓስ ተነቢሩ ኣሎ። ከመይ ኢሉ እዩ እዚ ከምዚ ዝኣመሰለ ሓይሊ ኣብ ስልጣን መልሓስ ክንበር ክኢሉ ንዝብል ሓሳብ፣ ተዓንቀር ናይዚ ኩሉ ነጥቢ፣ ኣምላኽ ንሰብ ክፈጥሮ እንከሎ ብመልክዑን ምስሉን ስለ ዝፈጠሮ፣ ሰብ ምስሊ ኣምላኽ ዘለዎ ፍጡር ስለ ዝኾነ እዩ። ምስሊ ኣምላኽ ዘለዎ ፍጡር ስለ ዝኾነ፣ ክገብር ኢሉ ከስልጥን ክገብርን ከስምዕን ከኽውንን ዘኽእል ኣምላኻዊ መልክዕ፣ ንኣምላኽ ዝመስል ፍጥረት ዘለዎ ስለ ዝኾነ ሰብ። እምበኣር ሰብ በዓል ስልጣን ስለ ዝኾነ፣ ስልጣኑ ድማ ንኣምላኽ ዘምስሎ ስልጣን፣ ከም እግዚኣብሔር፣ ከም ኣምላኽ። እግዚኣብሔር ምስ በለ ከም ዝኾነሉ፣ ሰብ ድማ ኪብልን ዝበሎ ድማ ክኾነሉን እተፈጥረ ፍጡር ስለ ዝኾነ፣ ሽሕ እኳ ኣብ ውድቀት እንተኣተወ፣ ተፈጥራዊ መንነቱ ግን ኣይጠፍአን። ከምኡ ክኸውን ስለ እተፈጥረ፣ ክብል ከሎ ሰብ ይኾነሉ። ስለዚ ካብ ኣፉ ቃላት መርገም ከውፅእ ከሎ ይኸውን። ካብ ኣፉ ቃላት በረኸት ከውፅእ ከሎ ይኸውን። ስለዚ እዩ እቶም ረገምቲ ክረግሙ ከለዉ፣ ኣብቲ ተረግመ ሰብ እቲ እተባህለ ዝበጽሕ። ኣብ ዝሓለፈ ምህሮ ከም ዝሰማዕናዮ፣ ባላቅ ንበልዓም ምስ ጸውዖ፣ "ዝረገምካዮ ርጉም፣ ዝመረቕካዮ ኸዓ ምሩቕ ከም ዝኸውን ኣኣምን እየ። ስለዚ ንእስራኤል ርገመለይ" ኢሉ ዝጸውዖ ነዚ እዩ። ኣብ ህይወትና ክሳብ ሕጂ ካብቲ ተወለድናሉ ግዜ ወይ ድማ ሕፃናት ኮይንና ክንዓቢ ነገራት ከነስተውዕል ካብ ጀመርናሉ ግዜ ጀሚርና ኣብ ከባቢና ክበሃሉ ሰማዕናዮም። ሰባት ክብልዎ ሰማዕናዮም። ካብ በረኸት ንላዕሊ እቲ ዝበዝሕ ሰማዕናዮ መርገም እዩ። ምኽንያቱ ኣብ ማእከል እቲ ብክርስቶስ ዘይኮነ ህዝብን ማሕበረሰብን፣ ኣብ ከናፍር እቲ ብክርስቶስ የሱስ ዳግም ዘይተወልደ ህዝቢ ዘሎ ቃል በረኸት ዘይኮነ መርገም ስለ ዝኾነ። ምኽንያቱ ሓደ ዔላ መሪርን ጥዑምን ማይ ከፈልፍል ኣይክእልን እዩ ተባሂሉ ከም እተጻሕፈ፣ እቲ ብሓጢኣት ዝመረረ ዔላ፣ ንኣምላኽ ብዘይ ምፍላጥ ዝመረረ ዔላ፣ ብዘይ ክርስቶስ ብምዃን ጣዕሚ ዝሰኣነ ህይወት ሰብ ዘፈልፍሎ ማይ መሪር ማይ እዩ። ስለዚ እቲ ዝዓበናሉን እተመላለስናሉን ከባቢናን ማሕበረሰብናን ካብ ጥዑም ማይ መሪር ማይ ዘፈልፍል ዔላ ዘለዎ ማሕበረሰብ ወሊዱ ስለ ዘዕበየና፣ እዚ መሪር ማይ ዝብሎ ዘለኹ ወይ ድማ ብኻልእ ቋንቋ መጽሓፍ ቅዱስ ዝገልጾ ክፉእ መዝገብ ወይ ዘይሕያዋይ መዝገብ፣ እቲ ሕያዋይ ሰብ ካብ ጽቡቕ መዝገብ ልቡ ጽቡቕ ነገር የውፅእ እዩ ዝብል። እቲ ሕሱም ወይ ድማ ክፉእ ሰብ ድማ ካብቲ ከምኡ ዝመሰለ ልቡ ክፉእ ነገር የውፅእ። ኣብ ከባቢና እምበኣር ሰሚዕናዮ ዝዓበና ጸርፊ እዩ። ኣብ ከባቢና ትውልድ ኣቢልና ሰሚዕናዮ ዝዓበና መርገም እዩ። ሕሱም ቃል እዩ፣ ውርደት እዩ፣ ረሳሕ ቃል እዩ። ንሰማዕቱ ንበረኸት ዘይከውን፣ ዘይምችእ፣ ንኣእምሮ ዘይምችእ፣ ነእዛን ዘይምችእ ቃል ኢና ሰሚዕና ዓቢና። ሽዑ ክንዓቢ ከለና፣ ኣብኡ ከለና፣ ኣብኡ ስለ ዝነበርና እሞ ደጋጊምና ዝሰማዕናዮ ቃል ስለ ዝኾነ፣ ግናይ ቃል ኩሉ ንኣና ንቡር ነይሩ። ካብ ብዝሒ ምስማዕና እተላዕለ ስለ ዝለመድናዮ፣ መውጽእ ኣፍናን ኣብ ከናፍርና እተወረቐ ስልማት ከናፍርናን ነይሩ። ሕጂ ኣብቶም ብክርስቶስ ዘይኮኑ ሰባት ይቕጽል ከም ዘሎ ማለት እዩ። ስለዚ ንቡር ነይሩ ንኣና፣ እቲ ሕሱም ቃል ንቡር ነይሩ። መርገም ምዝራብን ምስማዕን ንቡር ነይሩ። ሰብ ነቲ ዝገብሮ ደጋጊሙ እንተ ደኣ ገይርዎ፣ ወይ ነቲ ዝሰምዖ ደጋጊሙ እንተ ደኣ ሰሚዕዎ፣ ኣብ ህይወቱ ንቡር ይኸውን። ነውሩ ኣይረኣዮን፣ ሕማቑ ኣይረኣዮን፣ ሓጢኣቱ ኣይረኣዮን። ኣብ ቋንቋ ኣምሓርኛ ክምስሉ ከለዉ፣ ሓጢኣትሲ እንተደጋገምካዮ ከም ጽድቂ ይቑጸር ዝበሃል ኣበሃህላ ኣለዎም። እወ፣ ዝደጋገምካዮ ነገር ጽቡቕ እዩ ዝመስለካ። ሕማቑ ክትሪኦ ኣይትኽእልን ኢኻ። ከመይ ኣእምሮኻ ይለምዶ፣ ከናፍርካ ይለምዶ፣ መልሓስካ ይለምዶ፣ ኣዒንትኻ ይለምዶ፣ ኣዛንካ ይለምዶ። ስለዚ እምበኣር ኣብቲ ዘመን እቲ፣ ኣብቲ ብዘይ ክርስቶስ ዝነበርናሉ ዘመን፣ እዚ ነገር እዚ እናሰማዕናዮ እናለመድናዮ ዓቢና፣ ምሳና ዓብዩ ኣብ ኣእምሮና ተጻሒፉ ተወቂጡ ጸኒሑን ኣሎን። ኣብዚ መንፈሳዊ ዓለም ምስ መጻና ድማ፣ እቶም ካብ ኣፍና ዝወጹ ዝነበሩ ቃላት ጸርፍን ሕማቕ ቃላትን እኳ እንተጠፍኡ፣ ምናልባት እውን ቃላት መርገም ካብ ከናፍርና እኳ እንተጠፍአ፣ ኣብ ኣእምሮና ግን ኣሰሩ ኣይጠፍአን። ከመይ ጌርና ንፈልጥ ካብ ኣእምሮና ኣሰሩ ከም ዘይጠፍአ? ኩሉ ሻብ ብዛዕባኡ ዘሎና ስክፍታን ምዩቕታን ኣብ ህይወትና ስለ ዝረአ። ብዛዕባ መርገም ክዝረብ ከሎ ኣብ ህይወትና ምዩቕታ ኣሎ። ኣሰራቱ ካብ ኣእምሮና ከም ዘይጠፍአ ምልክቱ ፍርሃት ኣብ ውሽጥና ኣሎ። እዞም ከምዚ ዝኣመሰሉ ምዩቕታታት ፍርሃትን ስክፍታን መርገም ኣብ ህይወትና ከም ዘለዉ እነርትዓሉ፣ ሓደ ሓደ ግዜ ኣብ መንገዲ ህይወት ዘጋጥመና ብድሆታት ህይወት ከጋጥመና እንከሎ፣ እሞ በቲ ዘጋጥመና ብድሆታት ህይወት ገለ ምዕንቃፍ ከጋጥመና እንከሎ፣ ሽዑ ነተሓሕዞ። ምስቲ ቀደም ዝሰማዕናዮ ነተሓሕዞ። ምስቲ ክበሃል ዝሰማዕናዮ ነተሓሕዞ። ምስቲ ማሕበረሰብና ዝብሎ ብሂላት፣ ምሳሌታት፣ ዘረባታት ነተሓሕዞ። ወይ እውን ሓደ ግዜ ንዓና ተባሂሉና ምስ ዝነበረ ነገር ኣተሓሒዝና ነቶም ነገራት ክንሪኦም ንጅምር እሞ፣ ሽዑ እቲ ምዩቕታ ወይ ድማ ስክፍታ ኣብ ውሽጥና ከም ዘሎ ክንርኢ ንኽእል። ዕንቅፋት ከጋጥም ከሎ እሞ እቲ ዕንቅፋት ኪደጋገም ከሎ፣ ብዛዕባና ሰባት ክሪኡን ክሰምዑን ከለዉ ሓደ ነገር ይብሉ። ንኣብነት፣ "ኣንታ እዚ ነገር እከለሲ እንታይ እዩ ጉዱ? ገልታዕታዕ እምበር በዚሑ" ይብሉ። ንኣኻ እውን ተመሊሶም፣ "ኣንታ ከመይ ዝኣመሰለ ጸገም እዩ? ሕጂ ኸ ደኣ እንታይ ተረኽበ? እንታይ ገልታዕታዕ እዩ ዝወደይ እዚ?" ክብሉኻ እንከለዉ፣ እንታይ መርገም ነይሩኒ እዩ ዝብል ዝሰማዕካዮ ኣብ ማእከል ሕብረተሰብ ክትዓቢ ከለኻ ኣብ እዝንኻ ሽው ኢሉ ሓሊፉ ዝነበረ ነገር ናብ ኣእምሮኻ ይመጽእ። እንታይ ገልታዕታዕ እዩ፣ እንታይ ገልጠምጠም እዩ ምስ በሉኻ፣ እንታይ መርገም እዩ ዝብል ኢኻ ትሰምዕ። ሓቂ ድዩ ኣሕዋተይ? እንታይ መርገም ነይሩኒ እዩ ክብሉ ዝሰማዕካዮ ዘረባ ንስኻ እውን ትደግሞ ኣብቲ ውሽጥኻ ኣማኒ ከለኻ። ኣብ ገለገለ መንፈሳዊ ዓለም፣ ኣብ ጸሎትን ኣብ ቃል እግዚኣብሔርን ኣብ ምኽርን ኣብ ዘረባን እውን ዝሰማዕካዮ ኣሎ። ካብ ኣዴኺ፣ ካብ ዓባይኪ፣ ካብ ኣቦኻ፣ ካብ ዓባይካ፣ ካብ እንዳቦኻ ዝተወርሰ መርገም ክስበር ኣለዎ ዝብሉ ብሂላት ሰሚዕካ ኣለኻ ኣብቲ መንፈሳዊ ዓለም። ኣብቲ ነገራዊ ዓለም ከለኻ፣ ኣብቲ ግኡዛዊ ዓለም ብዘይ ጎይታ ከለኻ፣ ብብዝሒ እዞም ቃላት እዚኦም ሰሚዕካዮም ጸኒሕካ። ምናልባት ሽዑ ዝሰማዕካዮም ካብ እንዳቦኻን እንዳኖኻን ዝተወርሰ መርገም ዝብሉ ቃላት ኣይነበሩን። ሽዑ ዝሰማዕካዮም እንታይ መርገም ነይሩኒ እዩ፣ እንታይ መርገሙ እዩ፣ እንታይ ዝመሰለ ሓሳር እዩ፣ እንታይ ዝመሰለ ነገር እዩ ዝብሉ ቃላት ኢኻ ሰሚዕካ። ኣብ መንፈሳዊ ዓለም ምስ መጸኻ ድማ መንፈሳዊ ክዳን ለቢሶም ኣብ እንዳቦኻን እንዳኖኻን ዝነበረ መርገም ይስዕበካ ኣሎ። ካብኡ እተላዕለ ድማ ምስላጥ ኣብዩካ ኣሎ። ኣብ ዝኸድካዮ ነገራት ተዓጺካ ኣሎ። ደጌታት ተዓጽዮምኻ ኣለዉ። ስለዚ ሕጂ እዚ መርገም እዚ ካባኻ ክስበር ኣለዎ ዝብሉ ክዳን መንፈሳውነት ዝለበሱ ቃላት ስለ ዝመጹ ነዚኦም ከኣ ትለምዶም። ኣብ ኣእምሮኻ ትለምዶም፣ ኣብ እዝንኻ ትለምዶም። ምኽንያቱ ተደጋጋሚ ኢኻ ሰሚዕካዮም። ግደ ሓቂ ንዛረብ፣ እዞም ቃላት እዚኦም ኣብ ቤት እግዚኣብሔር ደጋጊምና ኣይሰማዕናዮምን ዲና ብሩኻት? እንመሃሮ ዘለና ምህሮ ኣተሓሳስባናን ኣረኣእያናን ንምዕራይ፣ ኣዘራርባናን ኣመለኻኽታናን ንምዕራይ እዩ ኢልና ዝሓዝናዮም ዘይክውንነታት ንምድርባይ፣ ነቲ ክውን ነገር ንምሓዝ ስለ ዝኾነ፣ ከምዚ ዝኣመሰሉ ቃላት ብዙሕ ግዜ ኣብ ቤት እግዚኣብሔር ዝሰማዕናዮም ቃላት ድዮም? መልስኹም ክጽበ። ኣብ ሕሉፍ ግዜ ጥራሕ እንዓጽዎም ዝሰማዕናዮም ኢልና ንሰግሮም ዘይኮነሲ፣ ደጋጊምና እንሰምዖም ዘሎና ቃላት ድዮም? ወይስ ኣይፋሎምን? እንታይ ትብሉ? መርገም እንዳኖኻ፣ መርገም እንዳቦኻ፣ መርገም ስድራ ቤት፣ መርገም ዓሌት ዝብሉ ቃላት እንተ ብውልቂ ምስ መንፈሳውያን ሰባት ከነዕልል፣ እንተ ኣብ ቤት እግዚኣብሔር ንኣና ድዩ ወይስ ንኻልኦት ክበሃሉ፣ ኣብ ግዜ ጸሎት ድዩ ወይስ ኣብ ግዜ ትንቢታዊ መልእኽትታት ደጋጊምና ንሰምዖም ቃላት ምዃኖም ናይ ኣደባባይ ቅሉዕ ሚስጥር እዩ። ቅድም ከም ዝበልኩኹም፣ እንተ ብዓለም እንተ ቤት እግዚኣብሔር ደጋጊምካ ዝሰማዕካዮ ቃል ካብቲ ተደጋጋሚ ምስማዕ እተላዕለ እዝንኻ ይለምዶ፣ ኣእምሮኻ ይለምዶ። ዘይቅቡልነቱ መጀመርያ እኳ ኣብ ኣእምሮኻ ንጹር ተነበረ፣ ደጋጊምካ ምስ ሰማዕካዮ ብዙሓት ምስ በልዎ ግን፣ ዋእ፣ ኣነ ግዲ እየ ተጋግየ። ንኣይ ጥራሕ እዩ ማለት እዩ ዘይርድኣኒ ጸኒሑ። ስለዚ ኩሎም ዝብልዎ ካብ ኮኑ፣ ብፍላይ ኣገልገልትን ናይ ኣምላኽ ሰባትን ዘውስእዎን ዝኣምንዎን ካብ ኮኑ፣ ኣነ እውን ክቕበሎ ኣለኒ ዝዓይነቱ ኣእምሮኻን ልብኻን ይቕበሎ። ስለዚ እንታይ ኮይኑ ኣሎ ማለት እዩ? ኣብ ዓለም ብኻልእ መልክዕ ክበሃል ዝጸንሐ ዘዕበየና ኣተሓሳስባ ኣብ ቤት እግዚኣብሔር ከኣ ካልእ ክዳን ተኸዲኑ ኮፍ ኢሉ ጸኒሑና። ስለዚ ምሳና ኣሎ፣ ነይሩን ኣሎን ይቕጽል ኣሎን። እሞ እዚ ሓቂ ድዩ? ኣብዚ እዩ እቲ ነጥቢ። መን ይበሎ ብዘየገድስ፣ መዐቀኒ ክውንነትን ሓቅን እቶም በሃልቱን ደገምቱን ኣይኮኑን። ምኽንያቱ እቶም በሃልቱ ንሕና ኢና፣ እቶም ሰማዕቱ እውን ንሕና ኢና። በዚ ኾነ በቲ ቀደም ኣብ ዓለም ከለና ንሕና ኢና ሰሚዕናዮ፣ ንሕና ኢና ኢልናዮ። ሎሚ ኣብ ቤት እግዚኣብሔር ከለና ንሕና ኢና ንሰምዖ ዘለና፣ ንሕና ኢና ንብሎ ዘለና። ኣነ እንተዘይበልክዎ፣ ሓወይ ዝበሎ ቃል ኣነ ከም ዝበልክዎ እዩ። ምናልባት ኣነ እንተዘይበልክዎ፣ ኣነ ግን ደጋጊመ ሰሚዐዮ ኣለኹ። ስለዚ ብዘይ ምባለይ ናጻ ክኸውን ኣይክእልን እየ። ተደጋጋሚ ብምስምዐይ ግን ተቐባልነት ረኺቡ ኣሎ ብልበይን ኣብ ኣእምሮይን ማለት እዩ። ንስኻ እንተዘይበልካዮ ደጋጊምካ ሰሚዕካዮ ኣለኻ። ደጋጊምካ ስለ ዝሰማዕካዮ ካብ ግዜ ምናሕ እተላዕለ ኣእምሮኻን ልብኻን እናተቐበሎ እናለመዶ ከይዱ። ከም ቅቡል ወይ ከም መንፈሳዊ ነገር ተራእዩ ኣሎ። ስለዚ ቃል ፍርድን ኩነኔን ካብ ኮነ፣ ከመይ ኢሉ ቃል ፍርድን ኩነኔን ከም ዝኸውን መርገም ከርእየኩም እየ። ቃል ፍርድን ኩነኔን ካብ ኮነ፣ ነዘን ቃላት እዚአን ጥራሕ ካብቲ መርገም ዝብል ቃል ፍልይ ኣቢልና እንተ ደኣ ኣምጺናየን፣ ንሓደ ብክርስቶስ የሱስ ዘሎ ሰብ ፍርድን ኩነኔን ይምልከቶ ድዩ፣ ኣለዎ ድዩ እንተ ዝብለኩም፣ መልስኹም እንታይ ከም ዝኸውን ጥርጥር የብሉን። ሓደ ጥቕሲ ካብ ሮሜ 8 ቁጽሪ 1 ዘኪርኩም ኣይፋልን፣ ነቶም ብክርስቶስ የሱስ ዘለዉ ኩነኔ የብሎምን እንዲ ዝብል ቃል ኣምላኽ። ስለዚ ኩነኔ የብለይን ከም እትብሉኒ ሕቶ ይብሉን። ቃል ኩነኔን ፍርድን ዝብል ቃል ንበይኑ እንተዝዛረበኩም፣ መርገም ዝብል ቃል ግን ኩነኔን ፍርድን ምዃኑ ከየስተውዓልኩም ንበይኑ ጥራሕ ክትሰምዕዎ ከለኹም፣ ሓደ ሓደ ኣሳልጦ ምስኣን፣ ሓደ ሓደ ዘይምቕናዕ፣ ሓደ ሓደ ነገራት ምፍሻል፣ ወይ እውን ከምኡ ዝኣመሰሉ ነገራት። ንኣብነት፣ ኣብ ባይታ ክውንነት ኮይንና ክንዛረብ፣ ሓንቲ ዘይወለደት ጓል ኣንስተይቲ፣ ሓዳር ጌራ ነዊሕ ግዜ ዘይወለደት፣ መኻን ዝኾነት ንበል፣ ከም ምሳሌ ነልዕል። ኣብ ስድራ ቤቶም ድማ እንተ ሓትናኣ እንተ እሞኣ፣ ወይ እውን እንተ ቀዳመይቲ ሓብታ እንተ ካልእ፣ ከምኡ ዝኣመሰለት ነይራን ኣላን እንተ ደኣ ኮይና፣ እዚ መኻንነት ዝበሃል ኣብቲ ዓሌት ብተደጋጋሚ ተሰሚዑን ተራእዩን እንተ ደኣ ኮይኑ፣ ንዛ ሰብ እዚኣ ሕጂ ንጠቕሳ ዘለና መኻን ወይ ከዓ ዘይወለደት ኮይና ዘላ፣ ኣብ ቤት እግዚኣብሔር ዘላ ኣማኒት ተደኣ ኮይና፣ ኩሉ እዋን ብዛዕባ ውላድ ዘለዋ ሓሳብ ክትሓስብ ከላ፣ እሞ ኣብ ገለ ምህሮን ኣብ ገለ ስብከትን ድማ ከምኡ ዝኣመሰለ ዘይምፍራይ፣ ዘይምስላጥ፣ ዘይምቕናዕ፣ እዚኣቶም ኩሎም ፍረ ናይቲ መርገም ወላዲን ወለድን ዓሌትን ዝበሃሉ ከም ምዃኑ ክትሰምዕ ከላ፣ ቀልጢፋ እትሓስቦ እንታይ እያ? ኣብ ቤትና መኻንነት ተደጋጊሙ እዩ። ኣሞይ ወይ ሓትነይ ወይ ጓል ኣሞይ ወይ ጓል ሓወቦይ ኮታስ ግድብልኩምን ኣብቲ ዓሌት ትቖጽር። ከምዚ ዝኣመሰላ ዘይወለዳ መኻናት ነይረንን ኣለዋን እየን። ኣነ እውን እዚ ካብ ኮንኩ፣ ስለዚ እቲ መርገም ናይ ቤተሰብ ኣባይ ሰጊሩ ኣሎ ዝብል ፍርሃት ይኣትዋ ዶ? እንታይ ትብሉ? ኣብቲ ዓሌት ተደጋጋሚ ሓደ ዓይነት ሕማም ዘጋጠሞም፣ ብገለ ሕማም ከዓ ዝሞቱ ሰባት ተዳሃልዮም፣ እቲ መንፈሳዊ ዝኾነ ሰብ ከምኡ ዝኣመሰለ ሕማም ኣብ ህይወቱ ከም እተራእየ ክንገሮ ከሎ ብሓኪም እንታይ ይሓስብ? እከለ ካብ ዓሌትና በዚ ሕማም እዚ ኣብ ክንዲ ዝዓመቱ ሞይቱ፣ እከሊት በዚ ሕማም እዚ ኣብ ዓሌትና ወይ ኣብ ቤተሰብና በዚ ሕማም እዚ ሞይታ ይቖጽር። ድሕሪ እዚ ምቑጻር እዚ ኣብ ህይወቱ ዝመጽእ ምይቑታ ድዩ እምነት? እምነት ክመጽእ ኣይክእልን እዩ። እምነቱ ይህረም እምበር በቲ ዝሓስቦ ዘሎ ሓሳብ፣ በቲ ዝቖጽሮ ዘሎ ምቑጻር፣ ሓደ ነገር ሰሚዑ ስለ ዝነበረ ምስማዕ ጥራሕ ኣይኮነን፣ ብኡ ምኽንያት ሞይቶም ዝበሃል ድማ ሰሚዑን ርእዩን ስለ ዝኾነ፣ እሞ እቲ ሕማም እቲ ድማ ልክዕ ንሱ እቲ ሕማም እቲ ኣለካ እንድሕር ተባሂሉ፣ እቲ ሰብ ኣብ ትሕቲ ፍርሃት ባርያ እናኾነ እዩ ዝመጽእ። መርገም ይብል። እዚ መርገም እዚ ምስናይ እዚ ከም ዝኣመሰለ ሓሳቡ ሓደ ገልጋሊ ክጽልየሉ ከሎ፣ ኣብ ቤተሰብ ዝነበረ መርገም ኣለካ ወይ ኣለኪ ዝብል ቃል ክዛረቦ ከሎ፣ 100 ልዕሊ 100 ኣሜን ይብሎ። እዚ ክልተ ምሳሌ ጥራይ ይኣኽለና። ስለዚ ኣብ ቤት እግዚኣብሔር መጺና ናይ ክርስቶስ ኮይንና እውን ከይተረፈ ሓርነትና ምሉእ ኣይኮነን ኣሎ ማለት እዩ። ኣብ ዓለም ከለና ብኸምዚ ዝኣመሰለ ነገር ንሳቐ ነርና እንተ ደኣ ኮይንና፣ ኣብ ክርስቶስ መጺና እውን ምንም ከም ዘይብልና እናመሰልና ጸኒሕና፣ ገለ ምልክታት ኣብ ህይወት ክረኣዩ፣ ኣብ መገዲ ህይወት ከጋጥሙ እንከለዉ ግን፣ ምስቲ ብዓለም ከለና እናሓስቦ ዝነበርና ኣተሓሳስባን ኣረኣእያን እናጋጠምና፣ ከምኡ ጌርና ንኸይድ እንተ ደኣ ኮይንና፣ ኣብ ቤት እግዚኣብሔር ከኣ መንፈሳዊ ዝመስል መንገዲ፣ እቲ ናይ ቀደም ቋንቋን ኣበሃህላን ኣብ ልዕሊ ኣብ ህይወት እቲ ኣማኒ ገና ፍርሃት ሞት ከም ዘሎ ዝእውጁ ድምፅታት ዝሰምዕ እንተ ደኣ ኮይኑ፣ ኣበይ እዩ ሓርነትና? ኣበይ እዩ ፍልልይና? ናይ ክርስቶስ ምዃነይ ረብሕኡ ደኣ እንታይ እዩ ኢልኩም ክትሓስቡ ዶ ኣይገብረኩምን? ኣብቲ ስግኣት ኣብዚ ስግኣት፣ ኣብቲ ፍርሃት ኣብዚ ፍርሃት። ኣብ ዓለም ከለኻ ፍርሃት ሞት፣ ኣብ ቤት ኣምላኽ ኮንካ ፍርሃት ሞት። ኣብ ዓለም ከለኻ ሓይሊ መርገም ኣባኻ ስልጥን እንተ ደኣ ኮይኑ፣ ኣብ ቤት ኣምላኽ መጺኻ ድማ ኣብ ሓይሊ መርገም ኣባኻ ዝስልጥን ምዃኑ ዝንገረካ እንትሰምዕ እንተኾንካ፣ ክርስቶስ ኣብ ህይወትካ ምህላው እንታይ እዩ ጥቕሙ? በቲ ሓደ ሸነኽ ካብ ናይ ዘለኣለም ሞትን ፍርድን ድሒነ እየ ትብል። ካብ ናይ ዘለኣለም ሞትን ፍርድን ዝኣክል ዘድሓነካ ክርስቶስ ናይ ብሓቂ ከምኡ ጌርካ ትኣምኖ እንተኾንካ፣ ካብ ሕማምን ካብቲ መርገም ዝበሃልን ሓይሊ መርገም ዘምጽኦ ቃላት ሰባት፣ ክሳብ ሕጂ ከም እተማሃርናዮ እኮ፣ ሰባት ካብ ኣፎም ዘምጽዎ ቃል ስልጣን ስለ ዘለዎ፣ እሳቶም ስለ ዝረገሙኻ፣ ጠንቋሊ ሰብ እዩ፣ መውደቕ ዛዕጎል ሰብ እዩ፣ ደብተራ ሰብ እዩ፣ ካልኦት ሰባት እዮም፣ ተራ ሰባት እውን ሰባት እዮም። እዚኣቶም ተዛሪቦም ኣብ ህይወትካ ክፍጸም ዝኽእል ኣሉታውነት ከስምዑ ዝኽእሉ ምዃኖም እንድሕር ትኣምን ኮንካ፣ ኣጸቢቐ ክነግረካ፣ ቃል እግዚኣብሔር ፈጺምካ ኣይትኣምኖን ኢኻ። ኣጸቢቐ ከስምረልካ እንደገና፣ ቃል እምነት እዩ። እቲ ንሕና እንሰብኮ ወንጌል ቃል እምነት እዩ ዝብሎ ቃል ፈጺምካ ኣይትኣምኖን ኢኻ። እቲ ንስኻ ለይትን ቀትርን ትነቦ ቃል እግዚኣብሔር ሓይሉን ስልጣኑን ፈጺምካ ኣይትኣምኖን ኢኻ። እቶም ሰባት ኣብ ኣፎም ስልጣን ከም ዘለዎም፣ ኣብ መልሓሶም ስልጣን ሞት ከም ዘለዎም፣ ንስኻ ኸኣ ብክርስቶስ ህይወት ዝነትዓልካ፣ ፈልፋሊ ዓይኒ ማይ ኣብ ውሽጥኻ ዝኣተወ፣ ጥዑም ዔላ ኣብ ውሽጥኻ እተኸፍተልካ ሰብ፣ ካብ ኣፍካን ካብቲ ጥዑም ዔላኻን ጥዑም ቃል፣ ቃል ህይወትን ቃል ምድሓንን ቃል ፈውስን በረኸትን ከተውስእ ከም እትኽእል እሞ፣ ኣብ ኣፍካ ዘሎ ቃል ድማ ዘስልጥ ምዃኑ ኣይትኣምኖን ኢኻ። ልዕሊ እቲ ብኣፍካ ዘሎ ቃል እግዚኣብሔር ኣብ ኣፍ ካልኦት ዘሎ ቃል ትኣምን። ልዕሊ እቲ ኣብ ኣፍካ ዘሎ ካብቲ ጥዑም ዔላ ዝወጽእ ጥዑም ማይ፣ ካብቲ መሪር ዔላ ዝወጽእ መሪር ቃል ትኣምን ወይ መሪር ማይ ትኣምን። ልዕሊ በረኸት መርገም ትኣምን። ምኽንያቱ በረኸት 1100 ግዜ ናብ ኣምላኽ ምስ መጻኻ ሰሚዕካያ ክነስኻ፣ ሳሕቲ ሓልፈ ነጥሪ ነነጢረን ዝወጻ ቃላት መርገም፣ ስክፍታን ምዩቕታን ዘሕድራ ናይ መርገም ሓሳባት ክትሰምዕ ከለኻ ብማዕዶ ግን ቀልጢፍካ ምስቲ ናይ ቀደም ብሉይ መንነትካ ተሓሒዝካ ኣሎ ኢልካ ትኣምኖ። ብሩኻት ኣሕዋተይ፣ ከምቲ ንመርገምን ኣሉታውነትን ብፍርሃትን ብምንቅጥቃጥን እንኣምኖ፣ ንቓል እግዚኣብሔር እንተንኣምኖ ሰማይን ምድርን ክንቅይር ምኽኣልና ኔርና። ንቓል እግዚኣብሔር ክነግረኩም ኣይንኣምኖን ኢና። ንፈትዎ ጥራሕ ኢና። ኣሜን ንብሎ ኢና ብኣፍና፣ ግን ንጽባሒቱ ኸኣ የለን። ግን በንጻሩ ካልእ ኣሉታዊ ነገር ክንሰምዕ ከለና ግን ደው ኣየብለና እንተ ኣሜን ዝበልናዮ ትማሊ። ስለዚ ኣመንናዮን ኣለና ማለት እዩ። እምበኣር ረኣዩ፣ ነዚ ኣትሪርና መታን ክንሪኦ፣ ቃል መርገም ቃል ፍርድን ኩነኔን እዩ። መጽሓፍ ቅዱስ ክነበልኩም። መርገም ቃል ፍርድን ቃል ኩነኔን ምዃኑ መታን ክርዳኣኩም፣ ደሓር ኣብ ልዕሊኡ ስጉምቲ ክትወስዱ መታን ክትክእሉ። ኦሪት ዘፍጥረት ምዕራፍ 3 ካብ ፍቕዲ 14 ክሳብ 15 ዘሎ ክነበልኩም እየ። ሽዑ እግዚኣብሔር ኣምላኽ ነቲ ተመን፣ "እዚ ስለ ዝገበርካ፣ ካብ ኩሉ እንስሳን ኣራዊት መሮርን ርጉም ኩን። ብኸብድኻ ክትከይድ፣ ኩሉ ዘበን ህይወትካ ድማ መሬት ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾናኡ ክትነክስ ኢኻ" በሎ። ይብል ቃል እግዚኣብሔር። እግዚኣብሔር እዩ ዝዛረብ ዘሎ ብስፍራ እዚ፣ ሰባት ኣይኮኑን። ንተመን ከ እዩ ዝዛረቦ ዘሎ እግዚኣብሔር፣ ንሰብ ኣይኮነን። እንታይ ኢልዎ ንተመን? እዚ ስለ ዝገበርካ፣ እንታይ ስለ ዝገበረ? ንኣዳምን ሄዋንን፣ ነቲ ኣምላኽ ብምስሉ ዝፈጠሮ ሰብ፣ ሓስዩ ስለ ዘስሓቶ፣ ስለ ዘውደቖ፣ ምስ እግዚኣብሔር ዝነበሮ ሕብረት ስለ ዝሰበረ፣ ስለ ዝፈላለዮ፣ ንዘለኣለም ካብ ኣምላኽ ዝረሓቐ ሰብ ክኸውን ስለ ዝገበሮ፣ ብዘይ ኣምላኽ ክኸውን ስለ ዝገበሮ፣ እግዚኣብሔር ኣብ ልዕሊ እቲ ግብሪ ዲያብሎስ ተቖጢዑ። ቅድም ነጊረኩም ነይረ፣ ካብ ቁጥዓ ዝወጽእ ቃል እዩ መርገም። እግዚኣብሔር ንመን ተቖጢዕዎ? ንተመን ተቖጢዕዎ። ነቲ በኹሪ ወዱ ንሰብ ስለ ዘስሓተሉን ካብኡ ስለ ዝፈለዮን ሙት ስለ ዝገበሮን። ስለዚ እንታይ ኢሉ ረጊምዎ? ካብ ኩሉ እንስሳን ኣራዊት መሮርን ርጉም ኩን። ንበይኑ እዩ ተመን ተረጊሙ፣ ካልእ እንስሳ ኣይተረግመን። ንሱ ግን ተረጊሙ፣ ምኽንያቱ ግብሩ ኣብ መንጎ ኣምላኽን ሰብን ዝነበረ ዝምድናን ርክብን ሕብረትን ፈጺሙ ከም ዘይህሉ ገይሩ ስለ ዝቐተሎን ስለ ዝሰበሮን ርጉም ኩን ኢልዎ እግዚኣብሔር። ብኸብድኻ ክትከይድ፣ ኩሉ ዘበን ህይወትካ ድማ መሬት ክትበልዕ ኢኻ። ኣብ መንጎኻን እዛ ሰበይትን፣ ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ ይተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾናኡ ክትነክስ ኢኻ ኢሉ ረጊምዎ። ናብርኡ እንታይ ከም ዝመስል ተዛሪቡ እቲ መርገም። ከምቲ ተባህለ ዶ ኮይኑ ኣብ ተመን? ብኸብዱ ዝፈሓኽ ዶ ኮይኑ? እወ። መሬት ዝበልዕ ዶ ኮይኑ? እወ። ብምሳሌ እዚ ከምዚ ዝኣመሰለ ተመን፣ እቲ ናይ ሓቂ ተመን፣ እቲ ናይ ጥንቲ ተመን ተባሂሉ ዘሎ ዲያብሎስ ከ ንዘለኣለም ርጉም ዶ ኮይኑ? እወ። ስለዚ ኣምላኽ ንዲያብሎስ ረጊምዎ። ሓንሳእ ንዲያብሎስ ስለ ዝረገሞ፣ ካልኣይ ግዜ ተመሊሱ እግዚኣብሔር ቃሉ ዘይዓጽፍ ስለ ዝኾነ ክምርቆ ኣይክእልን እዩ። ኣምላኽ ሓንሳእ ንዲያብሎስ ርጉም ኩን ስለ ዝበሎ፣ ንዘለኣለም ዲያብሎስ ርጉም እዩ። ምሕረት ዘይግብኦ፣ ይቕሬታ ዘይግብኦ፣ ምምላስ ዘይክእል፣ ጣዕሳን ንስሓን ዘይብሉ ኮይኑ ንዘለኣለም። ምኽንያቱ እግዚኣብሔር ርጉም ኩን ኢሉ ስለ ዝረገሞ። እዚ ማለት እንታይ ማለት እዩ እምበኣር? እቲ መልኣኽ ዝነበረ እሞ ዝወደቐ መልኣኽ እግዚኣብሔር ረገሞ ክብለና ከሎ ቃል እግዚኣብሔር ኣብ ልዕሊኡ ቃላት ፍርዲ ተዛረበ ዝብል ቃል የስምዓና። ስለዚ ርጉም ኩን ስለ ዝበሎ በዛ ቃል እዚኣ ኣብ ትሕቲ ፍርዲ ኣምላኽ ኣትዩ ንዘልንተ ዕለት ርጉም እዩ ዲያብሎስ። ካብ ዲያብሎስ ሓንቲ ጽብቕቲ ቃል፣ ሓንቲ ደሓን ቃል፣ ሓንቲ ጥዕምቲ ቃል፣ ሓንቲ ንምህናጽ እትጠቅም ቃል፣ ሓንቲ ንህይወት እትረብሕ ቃል ክትወጽእ ኣይትጸበዩ። ምኽንያቱ ርጉም ኩን ተባሂሉ ስለ ዝኾነ፣ ፍርዱ ተወሲኑ ስለ ዝኾነ፣ ኩሉ ግብሩ መርገም፣ ኩሉ ሓሳባቱ መርገም፣ ኩሉ ናብርኡ መርገም፣ ካብ ርእሱ ክሳብ እግሩ ኩለንተናኣ ውሽጡን ግዳሙን እተረግመ ርጉም መርገም ዝመልአ እዩ። ስለዚ ዲያብሎስ ቃሉ ንዘፍስሰሉ ዘበለ ኩሉ መርገም የውርሶ። ሓሳቡ ንዝሃቦ ዘበለ ኩሉ እሞ ሓሳቡ ተቐበለ መርገም ይወርስ። ዝተንክፎ ዘበለ ኩሉ መርገም ይለብስ። ምኽንያቱ ኩለንተናኡ መርገም ክኸውን ተፈሪዱ ስለ ዝኾነ። እዚ ፍርዲ ኣምላኽ እዩ። ስለዚ እምበኣር መርገም ፍርድን ኩነኔን እዩ ኢለ ኣለኹ። ዲያብሎስ ሓንሳእ ተኾኒኑ እዩ። ካልኣይ ግዜ ክጸድቕ ይኽእል ዶ? ኣይፋል፣ ደጊሙ ክጸድቕ ኣይክእልን እዩ። ሓንሳእ ሓጥእ ኮይኑ እዩ ክጸድቕ ኣይክእልን። ንምንታይ? ተረጊሙ ማለት ተበይኑ፣ ፍርዲ ኣብ ልዕሊኡ ተባሂሉ ስለ ዝኾነ ተበይኑ እዩ፣ ተወዲኡ እዩ። ብሕጂ ይኮነን ዝኸውን ፍርዲ ዲያብሎስ፣ ተወዲኡ እዩ ፍርዱ። ፍርዲ ገሃነም ተፈሪድዎ እዩ። ንዘንተ ዕለት ርጉም ክኸውን ተፈሪዱ እዩ። ስለዚ ዝተረገመ ሰብ፣ ዝተረገመ ሰይጣን ካልኣይ ግዜ ክባረኽን ክምረቕን ኣይክእልን እዩ። ስለዚ እምበኣር መርገም ፍርዲ ዘስምዕ ቃል እዩ፣ ኩነኔ ዘርእየና ቃል እዩ ኢልና ኢና ዘለና። ዲያብሎስ ተፈሪዱ ድዩ? እወ። ተኾኒኑ ድዩ? እወ። ስለዚ መርገም ቃል ፍርድን ቃል ኩነኔን እዩ። እዚ ንዲያብሎስ እተባህለ ቃል እዩ። ንሰብከ? ሰብከ ተረጊሙ ድዩ? ኦሪት ዘዳግም ምዕራፍ 27 ፍቕዲ 26። ንቓላት እዚ ሕጊ እዚ ክገብሮ ዘየጽንዖ ርጉም ይኹን። ኩሉ ህዝቢ ድማ ኣሜን ይበል ይብል። እምበኣር እዚ ኣብ መጽሓፍ ሕጊ ተቐሚጡ ዘሎ ቃል ሰብ ከም እተረግመ የርእየና፣ ብቐጥታ ወይ ብተዘዋዋሪ። ኣቐዲሙ መጽሓፍ ቅዱስ ሕጊ ከም ዘቐመጠ እሞ እቲ ሕጊ ድማ ክሕሎ ኢሉ እግዚኣብሔር ከም ዘስፈሮ ምስ ነገረ፣ ነቲ ቃላት ሕጊ ክገብሮ ኢሉ ዘየጽንዖ፣ ዘይሕዞ፣ ዘይሕልዎ ርጉም ይኹን ብምባል መርገም ንሰብ ከም እተነግረ ዘመልክት ሓሳብ ንርኢ። እዚ ድማ መኣስ እዩ? እቲ እተዋህበ ሕጊ እንተ ደኣ ፈሪሱ፣ እንተ ዘይተሓልዩ፣ ሰብ ነቲ ሕጊ ኣምላኽ ክገብሮ እንተ ዘይክኢሉ ርጉም ክኸውን እዩ ኢሉ ሕጊ ቀሚጡ። ኩሉ ህዝቢ ድማ ነቲ ቃል ይሰማማዓሉ ብምባል ኣሜን ይበል ይብለና። እምበኣር እዚ ሕጊ እዚ ብዘመን ሙሴ እተዋህበ ሕጊ ክኸውን ከሎ፣ ካብ ዘመን ሙሴ ንደሓር ድዩ ዝሰርሕ? ቅድሚኡ ዝነበሩ ሰባት ከ ይርገሙሉ እዮም እንተ ደኣ ኢልና፣ ቅድሚኡ ኣብ ጽሑፍ ኣይሰፈረን። ኣብ ጽሑፍ ከይሰፈረ ከሎ ግን ኣብ ሕልናን ኣእምሮን ሰብ ተቐሚጡ እዩ እቲ ሕጊ ክሕሎ መታን። እቲ ብሙሴ እተዋህበ ሕጊ ብሙሴ ኣብ ጽሑፍ ስለ ዝሰፈረ፣ እቲ ንመርገም ዝኸውን ቃል ኣብ ጽሑፍ ስለ ዝሰፈረ፣ ካብ ዘዳግም፣ ካብ ሙሴ ወይ ካብ ዘመን ሙሴ ንደሓር ከም ሕጊ ስለ እተገልጸ፣ ሽዑ ጥራሕ ኣይኮነን ግን እቲ መርገም ዝሰርሕ። ኣብ ሕልናን ኣብ ልብን ሰብ፣ ኣብ ኣእምሮን ኣብ መንፈስን ሰብ እተቐመጠ፣ ካብ ፍጥረት ጀሚሩ እተቐመጠ ሕጊ ኣምላኽ ስለ ዘሎ፣ ሰብ ነቲ ሽዑ እተዋህበ ሕጊ እውን እንተ ደኣ ኣፍሪስዎ ወይ እንተ ዘይሓልይዎ መርገም ይስዕቦ። እምበኣር እዚ ሕጂ ንጹር ክኾነልና፣ ብዛዕባ መርገም ኣብ መጀመርያ ክንኣቱ ከለና ዝሃብናዮ ትንተና ቅድም ክትዝክሩ ንድሕሪት ክመልሰኩም ቁሩብ። መርገም ኣብ ልዕሊ ህይወት ዘለዎ ህያው ዝዝረብ ምኹላፍ ዋሕዚ ህይወት፣ ምቁራጽ ፍረ ወይ ዘይምፍራይ፣ ምምካን፣ ምንቃጽ፣ ምሟት ዘስዕብ፣ ኣብ መንጎቲ ምንጪ ህይወትን ኣብ መንጎቲ ተቐባሊ ህይወትን ዝኣቱ መኸላእታ እዩ ኢልናዮ ከም ዝነበርና ዘክሩ። መርገም ማለት እምበኣር ብሓጺር ዘረባ ዘይምህላው፣ ምሟት ወይ ከዓ ምንቃጽ ማለት እዩ። መርገም እዚ ምዃኑ ካብ ተረዳእና እምበኣር፣ ቅድሚ እቲ ሕጊ ከም ሕጊ ኮይኑ ኣብ ጽሑፍ ምቕማጡ፣ እዚ ተርእዮ እዚ ብምኽንያት መርገም ኣብ ሰብ ከም ዝኾነ መጽሓፍ ቅዱስ ይነግረና። ዘፍጥረት ምዕራፍ 2 ፍቕዲ 16ን 17። ሰብ ገና ምስ ተፈጥረ ብኣጋ ሒዙ እዩ ሕጊ ተቐቢሉ። ከምዚ ይብል እቲ ቃል፣ እግዚኣብሔር ኣምላኽ ድማ ንሰብ ካብ ኦም ገነት ከም ዝደለኻ ብላዕ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ ይብል። ካብኣ ምስ ትበልዕ መዓልቲ ሞት ክትመውት ኢኻ። ስለዚ እምበኣር መርገም እንታይ ኢልናዮ? ምቑራጽ፣ ምፍላይ፣ ምቁራጽ ዋሕዚ ህይወት ወይ ምሟት እዩ። እዚ እንተ ደኣ ኮይኑ መርገም እምበኣር ሰብን ኣምላኽን ዝነበሮም ርክብ ክቖርጽ ዝኽእል፣ ክፈላሊ ዝኽእል፣ ንሰብ ምዉት ክገብሮ ዝኽእል፣ ብዘይ ኣምላኽ ክገብሮ ዝኽእል መርገም እቲ ሕጊ ብምፍራሱ እዩ። ሕጊ ምፍራስ እንታይ ማለት እዩ? ምፍራስ ሕጊ ማለት ሓጢኣት ማለት እዩ። ንሰብ መውት ዝገበሮ ድማ ሓጢኣት ናብ ዓለም ምስ ኣተወ እዩ። ሓጢኣት ናብ ዓለም ዝኣተወ ኸዓ ኣዳም ካብታ ካብኣ ኣይትብላዕ እተባህለ ኦም ምስ በልዐ እዩ። ስለዚ መርገም ናብ ሰብ መዓስ ኣትዩ? መርገም ናብ ዓለም መዓስ ኣትዩ ኢልና ክንዛረብ ከለና ሞት ናብ ዓለም መዓስ ኣትዩ ኢና ንብል ዘለና ማለት እዩ። ሞት መዓስ ኣትዩ ንዝብል ሕቶ ድማ መልሱ ሓጢኣት ናብ ዓለም መዓስ ኣትዩ ዝብል እዩ። ሓጢኣት ናብ ዓለም ዝኣተወ ኣዳም ካብታ ኣይትብላዕ ዝተባህለ ኦም ምስ በልዐ እዩ። እምበኣር ኣዳም ካብታ ኣይትብላዕ እተባህለ ኦም ምስ በልዐ ሕጊ እግዚኣብሔር ፈሪሱ። ዘዳግም ከ እንታይ እዩ ዝብል ዘሎ? ንቓላት እዚ ሕጊ እዚ ክገብሮ ዘየጽንዖ ርጉም ይኹን። ስለዚ እዚ ትእዛዝ እዚ ኣብ ግዜ ሕጊ ኣብ ዘዳግም እኳ ይጸሓፍ እምበር፣ ሕጊ ዝፈረሰ መጀመርያ ሰብ ምስ ተፈጥረ እዩ። እቲ ሕጊ እንታይ እዩ? ካብኣ ኣይትብላዕ ዝብል ትእዛዝ እግዚኣብሔር። ሕጊ ኣፍ ኣምላኽ ትእዛዙ እዩ። ሕጊ ኣፍ ኣምላኽ ቃሉ እዩ። ስለዚ ሕጊ ኣፍ እግዚኣብሔር፣ ቃል እግዚኣብሔር፣ ትእዛዝ እግዚኣብሔር ስለ ዝፈረሰ ሰብ ሕጊ ኣምላኽ ብምፍራሱ መርገም ወሪሱ፣ ርጉም ኮይኑ፣ ተረጊሙ። እንታይ እዩ እቲ መርገም? ሞት ናብ ዓለም ኣትዩ ንሰብ ምስ እግዚኣብሔር ዝነበሮ ሕብረት ሰይርዎ። ንሰብን ንኣምላኽን ፈላልይዎም። ሰብ ካብ ኣምላኽ ርሑቕ ብዘይ ኣምላኽ ዝነብር ፍጥረት ኮይኑ። ኣምላኽን ሰብን ስለ እተፈላለዩ ድማ ነቲ ካብኡ ብሰሪ ሓጢኣት ዝተፈለየ ሰብ እግዚኣብሔር ካብ ገነት ጀሚሩ ኣናድይዎ። ኣዳም፣ ኣዳም፣ ኣበይ ኣሎኻ ክብሎ ከሎ ንሰምዕ። እምበኣር ንቓላት እዚ ሕጊ እዚ ክገብሮ ዘየጽንዖ ዘበለ ርጉም ይኹን ከም ዝበለ ኣብ ዘዳግም፣ ኣዳም ከኣ ካብታ ኣይትብላዕ እተባህለ ኦም ስለ ዝበልዐ ሞት ሞይቱ ንብል ኣለና። ወሲኽና ሓድሽ ኪዳን ብዛዕባ እዚ እንታይ ከም ዝብል ንስማዕ። ገላትያ ምዕራፍ 3 ፍቕዲ 10። ነፍሲ ወከፍ ነቲ ኣብ መጽሓፍ ሕጊ ተጽሒፉ ዘሎ ኹሉ ኪገብሮ ዘይጸንዕ ርጉም ይኹን ዝብል ጽሑፍ እዩ እሞ፣ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገም እዮም ይብል ቃል እግዚኣብሔር። ነቲ ኣብ መጽሓፍ ተጽሒፉ ዘሎ ኹሉ ክገብሮ ዘይጸንዕ ርጉም ይኹን። ኣበየናይ መጽሓፍ? ኣብ መጽሓፍ ሕጊ። ሃዋርያ ጳውሎስ እምበኣር ከምኡ ተጻሒፉ ኣሎ እዩ ዝብል ዘሎ። ስለዚ ኩሎም ነቲ መጽሓፍ ሕጊ ዘይገብርዎ ዘበሉ ርጉማት እዮም ይብል መጽሓፍ ቅዱስ። ሓደ ሕቶ ክሓተኩም ወይ ክውከሰኩም። ብዙሕ ዓይነት መርገም ከም ዘሎ ክሳብ ሕጂ ሰሚዕና ኣለና ወይ ተማሂርና ኣለና። እዚ ሕጂ ቃል ፍርድን ኩነኔን ዘምጽእ መርገም ዝበሃል ዘሎ መርገም ከኣ መርገም ሕጊ ይበሃል። ወይ ሕጊ ምስ ፈረሰ ዝኣተወ መርገም ማለት እዩ። ኣብ ሓድሽን ብሉይን ኪዳን ኣርቲዕና ከም ዝረኣናዮ ወይ ንርእዮ ከም ዘለና ማለት እዩ። እዚ መርገም እዚ ነቲ ኣብ መጽሓፍ ሕጊ ተጽሒፉ ዘሎ ኩሉ ክገብሮ ዘይጸንዕ ርጉም ይኹን ኢሉ ገላትያ 3 ፍቕዲ 10፣ ዘዳግም 27 ፍቕዲ 26 ድማ ንቓላት እዚ ሕጊ እዚ ክገብሮ ዘየጽንዖ ርጉም ይኹን ይብል። ስለዚ እዚ ቃል ፍርድን ኩነኔን እዩ እንብሎ ዘለና ሻድሻይ መርገም፣ መርገም ሕጊ ይበሃል። ፍርዲ ዘምጽእ መርገም፣ መርገም ሕጊ። ኩነኔ ዘምጽእ መርገም፣ መርገም ሕጊ። ኣዳም ነቲ ሕጊ ኣፍ እግዚኣብሔር ስለ ዘይገበሮ፣ ናብ ኣዳም ሞት መጺኡ። ናብ ኣዳም ቅድሚኡ ዘይነበረ ኩነኔ መጺኡ፣ ፍርዲ መጺኡ። ሞት ክትመውት ኢኻ ዝብል ቃል ግብራዊ ኮይኑ፣ ብምኽንያት ሕጊ ምፍራሱ ሞት ዝመውት ኮይኑ። ስለዚ ፍርዲ ኣብ ኣዳም መጺኡ። ኩነኔ ናብ ኣዳም፣ ኩነኔ ናብ ኣዳም፣ ፍርዲ ናብ ኣዳም መጺኡ ብምኽንያት ምፍራስ ሕጊ። ስለዚ እዚ ፍርድን ኩነኔን ዘምጽአ መርገም፣ መርገም ሕጊ ተባሂሉ ይፍለጥ። እምበኣር ነቲ ብርሑቕ ድምጺ እንሰምዖ ዝነበርና መርገም ሕጊ ዝብል ቃል መበቆሉ መርገም ሕጊ ማለት እንታይ ማለት ምዃኑ ትርእዩ ኣለኹም። ሓደ ክፍሊ መጽሓፍ ቅዱስ እንደገና ክነበልኩም እየ። መራጎዲ ነዚ ንብሎ ዘለና ሓሳባት ንጹር መታን ክርዳእኩም። ሮሜ ምዕራፍ 5 ፍቕዲ 12 ክሳብ 19። ስለዚ ኸኣ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። ሞት ግና ካብ ኣዳም ጀሚሩ ክሳዕ ሙሴ፣ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከኣ ምስሊ እቲ ዝመጽእ እዩ። ግናኸ እቲ ውህበት ጸጋ ክንዲ እቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ፣ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት የሱስ ከኣ፣ የሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። እቲ ውህበት ከኣ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ። እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መጸ። ሞት ብኣበሳ እቲ ሓደ፣ በቲ ሓደ ካብ ገዝአ፣ እቶም ትርፊ ጸጋን ውበት ጽድቅን እተቐበሉ ኸኣ በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። ክብሪ ንኣምላኽ ይኹን። የሱስ ክርስቶስ ጐይታ እዩ። ስብሓት ንኣምላኽ ይኹን። ሃዋርያ ጳውሎስ እምበኣር ኣብ ሮሜ ኸኣ ዝብለና ዘሎ ነዚ ክሳብ ሕጂ ኣብ ዘዳግምን ገላትያን ክንርእዮ ዝጸናሕና ኩነኔ ወይ ከኣ ፍርዲ ብምፍራስ ሕጊ ከም ዝመጸ፣ ፍርድን ኩነኔን ድማ ናብ ሰብ ከም ዝኣተወ እሞ፣ እዚ ቓል እዚ ኸኣ መርገም ሕጊ ከም ዝበሃል እየ ክነግረኩም ጸኒሐ። ኣብ ሮሜ ኸኣ ይዛረብ ከም ዘሎ ጳውሎስ ልክዕ ነዚ ክንብሎ ዝጸናሕና፣ ብሰሪ ሓደ ሰብኣይ ሓጢኣት ናብ ዓለም ኣተወ፣ ብሓጢኣት እውን ሞት ይብለና። ከምኡ ምስ በለ፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ ብለና። ካብ ኣዳም ጀመረ እምበኣር፣ ንሕና ኸኣ ምስኡ። ንሕና ኣበይ ነርና ክንብድል ደኣ እሞ? ኩላቶም በዲሎም ይብል ዘሎ መጽሓፍ ቅዱስ። እቲ ሕጊ ብሓደ ሰብኣይ በቦና ብኣዳም ስለ ዝፈረሰ፣ ኣብ ሕቑኡ ኮይንና ምስኡ ወዲቕና። ንሱ ምስ ኣፍረሶ ምስኡ ፍሪስና። ንሱ ምስ ወደቐ ምስኡ ወዲቕና። ንሱ መዋቲ ምስ ኮነ ድማ ምስኡ መወቲ ኮይንና ማለት እዩ። ንሱ ብሰሪ እዚ ምፍራስ ሕጊ ሞትን ኩነኔን ከም ዝወረሰ ኸኣ፣ ምስኡ ኮይንና ሞትን ኩነኔን ዝወረስና ሰባት ኮይንና ነርና። ብኣበሳ ሓደ ሰብኣይ ብዙሓት ሞይቶም እዮም ይብል ኣብዚ ሒዝናያ ዘለና ሮሜ። ፍርዲ ከኣ ይብል ወሲኹ ኣብ ፍቕዲ 16፣ ካብ ሓደ ንኹነኔ መጸ። ፍቕዲ 17 ድማ ሞት ብኣበሳ እቲ ሓደ፣ በቲ ሓደ ካብ ገዝአ። ብኣበሳ እቲ ሓደ፣ ብኣበሳ ኣዳም፣ በቲ ሓደ ብኣዳም ገዝአ። እንታይ? ሞት። ሞት ማለት እንታይ ማለት እዩ? መርገም፣ ምፍላይ፣ ምቑራጽ፣ ብዘይ ኣምላኽ ምዃን፣ ዘይፍረ ምዃን። ኣብ ፍቕዲ 18 ድማ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ ይብለና። ስለዚ ብዘይምእዛዝ ወይ ሕጊ ብምፍራስ ሓደ ሰብኣይ፣ ንሱ ድማ እቲ ቀዳማይ ኣዳም፣ ኩሎም ደቂ ኣዳም ሓጥኣን ኮይኖም። ብምኽንያት ሓጥኣን ከኣ ኩሎም ደቂ ኣዳም ብምኽንያት ሓደ ኣበሳ ኩነኔ ናብ ኩሉ ሰብ መጸ ይብለና መጽሓፍ ቅዱስ። ስለዚ እምበኣር ተኾኒንና ነርና። ብምንታይ ተኾኒንና? ብሕጊ። እንታይ ስለ ዝገበርና? ሕጊ ስለ ዘፍረስና። ስለዚ መርገም ወይ ከኣ ሞት ወይ ኩነኔ ወይ ድማ ፍርዲ እምበኣር መርገም ሕጊ እዮም ዝበሃሉ። ሕጊ ዘምጽኦም መርገማት። ግርም፣ እቲ ክውከሰኩም ዝበልኩኹም ሕቶ ሕጂ ከምጽኦ። ብዙሕ ዓይነት መርገም ሰሚዕና ኣለና። ካብዞም ኩሎም ዝሰማዕናዮም መርገም ኣየናይ መርገም ይዓቢ? መርገም ኣጋንንቲ ዶ? መርገም ጠንቆልቲ ዶ? መርገም ሰረይቲ ዶ? መርገም መውደቕቲ ዛዕጎል ዶ? መርገም ወለዲ ዶ? መርገም ጎረባብቲ ዶ? መርገም ሰባት ዶ? ወይስ መርገም ሕጊ? ኣየናይ ይዓቢ? ሕቶይ ከድምቐልኩም። ዘፍርሃኩም መርገም ኣየናይ መርገም እዩ? ካበየናይ መርገም ኢኹም ኣውራ ትፈርሁ? ካብ መርገም ሕጊ ዶ? ወይስ ካብቲ ናይ ወለድኺ፣ ናይ እንዳቦኺ፣ ናይ እንዳዴኺ ውርሲ መርገም ኣለኪ ዝበሃል፣ ኣሎካ ዝበሃል፣ ካበየናይ ኢኹም ትፈርሑ? ካብ መርገም ጠንቆልቲ፣ ካብ መርገም ኣጋንንቲ፣ ካብ መርገም መውደቕቲ ዛዕጎልን ደባትርን ዲኹም ትፈርሁ? ወይስ ካብ መርገም ቤተሰብን ወለድን ኣብኡ ዝነበረ መርገም ኣሎ ዝበሃል ዲኹም ትፈርሁ? ወይ ከ ካብ መርገም ሕጊ? ካበየናይ መርገም ኢኹም ኣውራ እትፈርሁ? ምላሽኩም ክጽበ። ኣየናይ መርገም እዩ ክፍራህ ዘለዎ? ሕራይ፣ እቲ መልሲ እምበኣር፣ እቲ ክፍራሕ ዝግብኦ መርገም፣ መርገም ሕጊ እዩ። እቲ ዝዓበየ መርገም፣ መርገም ሕጊ እዩ። ንምንታይ? ካብ መርገም ኣጋንንቲ መርገም ሕጊ ይዓቢ። ካብ መርገም ጠንቆልቲ መርገም ሕጊ ይዓቢ። ካብ መርገም ሰረይትን መውደቕቲ ዛዕጎልን ካብ መርገም ደባትርን መርገም ሕጊ ይዓቢ። ካብቲ ካብ ወለድኻን ካብ እንዳቦኻን ካብ ዓሌትካን ዓሌትክን ወሪስካዮ ዝበሃለካ ኩሉ መርገም፣ መርገም ሕጊ ይዓቢ። ከመይ ኢሉ እዩ መርገም ሕጊ ካብዚኦም ኩሎም ዓብዩ እንተ ደኣ ኢልና፣ መጀመርያ ሓደ፣ እቶም እንብሎም ዘለና ኩሎም መርገማት ከይመጹ ከለዉ ዝነበረ ቀዳማይ መርገም፣ መርገም ሕጊ እዩ። ክልተ፣ ዕቤት መርገም ሕጊ፣ ሕጊ ክረግመና ዝኸኣለ ሕጊ እግዚኣብሔር ስለ ዝፈረሰ እዩ። ሕጊ ኣምላኽ ከይፈረሰ እንከሎ ኣጋንንቲ ክረግሞ ኣይክእሉን እዮም። ንመን ክረግምዎ? ሕጊ ኣምላኽ ከይፈረሰ ከሎሲ ኣየናይ ሰይጣን እዩ ንሰብ ክረግሞ? እሞ እቲ ሕጊ ኣምላኽ ኣዳምን ሄዋንን ከየፍረስዎ ከለዉ፣ እቲ ቀደም ኣዳምን ሄዋንን ምስ እግዚኣብሔር ኣብ ህልውና ኣምላኽ ከለዉ፣ ተመን ወይ ድማ ሰይጣን ንኣዳም ክረግሞ ወይ ቃላት መርገም ክወፅእ ሰሚዕና ንፈልጥ ኢና? መጽሓፍ ቅዱስ የለን፣ ኣይነበረን። እምበኣር ድሕሪ ምእታው ሓጢኣት ናብ ዓለም፣ ድሕሪ እቲ ሕጊ ኣምላኽ ምፍራሱ፣ ድሕሪ ውድቀት ኣዳም እዮም እቶም ካልኦት ኩሎም መርገም እንተ ደኣ ኮይኖም ወይ ኣለዉ እንተ ደኣ ኮይኖም ክህልዉ ዝኽእሉ ድሕሪ ውድቀት ኣዳም ጥራይ እዩ። ውድቀት ኣዳም ድማ ብምፍራስ ሕጊ እግዚኣብሔር እዩ። ብምፍራስ ሕጊ ኣምላኽ ድማ ሞት ናብ ዓለም ኣትዩ ዝብል እቲ መርገም ሕጊ ምእታው እዩ ዘመልክተና። ስለዚ ቅድሚ መርገም ሕጊ ዝነበረ መርገም የለን። ካብ መርገም ሕጊ ዝዓቢ መርገም የለን። ሳልሳይ ነጥቢ፣ መርገም ሕጊ ካብቶም ካልኦት ዝዓበየሉ ምኽንያት መርገም ሕጊ እዩ ንሰብ ኣብ ትሕቲ ኩነኔን ፍርድን ኣምላኽ ኣእትይዎ እምበር ኣጋንንቲ ስለ ዝረገሙ ኣይኮነን። ክረግሙ ኣይከኣሉን ኣይርገሙን ከዓ ቅድሚ መርገም ሕጊ ምእታው ናብ ዓለም። ጠንቆልቲ ኣይነበሩን፣ ሰረይቲ ኣይነበሩን፣ መውደቕቲ ዛዕጎል ኣይነበሩን፣ ደባትር ኣይነበሩን፣ ብዘይካ ኣዳምን ሄዋንን ካልእ ሰብ ስለ ዘይነበረ። ስለዚ እዚኦም ኩሎም ዳሕራይ ዝመፁ እዮም። መርገም ሕጊ ናብ ዓለም ምስ ኣተወ ወይ ድማ ሞት ናብ ዓለም ምስ ኣተወ፣ ሓጢኣት ናብ ዓለም ምስ ኣተወ ተፈጥሩ እዮም። እዚኦም ኩሎም ደቀቕቲ እዮም። ሎሚ ግን ሰብ ካብ ንመርገም ሕጊ ፈሪሁ ካብ ሕጊ እግዚኣብሔር ምፍራስ ዝዕቅብ፣ ጸዲቑ ከሎ፣ ምድሓን ረኺቡ ከሎ፣ ናይ ኣቦኻን ናይ እንዳባሓጎኻን ነይሩ ዝበሃል ኣብቲ ገዛ፣ ኣብቲ ስድራን ኣብቲ ዓሌትን ነይሩ ዝበሃል መርገም ለጊቡካ ኣሎ ምስ ተባህለ ይስንብድ። ብጽላሎቱ ዝስንብድ ዓይነት ሰብ እዩ ኮይኑ ኣሎ ማለት እዩ። ሰብ ኣይገርመኩም እንዶ? ይፈርሆ። ንሱ ክስበረልካ ኢሎም ክበሃል ከሎ ኣሜን ኣሜን ይብል። እንታይ ማለት እዩ? ገና ኣብ ትሕቲ ፍርሃት ከም ዘሎ፣ ኣሜን ኣሜን ይኹነለይ ማለቱ ኣብ ውሽጡ ስቓይ ከም ዘሎ፣ ብኡ ፈርህን ብኡ ሸቆጥቆጥ ይብልን ከም ዝጸንሐ ምልክት እዩ። ክንፈርሆ ዝግብኣና ኣብ ሓዊ ገሃነም ክድርበየና ዝኽእል፣ ኣብ ኩነኔን ፍርድን ኣምላኽ ከውድቐና ዝኽእል መርገም ሕጊ ኣብ ህይወትና ከይህሉ እዩ። ምኽንያቱ መርገም ሕጊ እዩ ኣብ ፍርድን ቁጥዓን እግዚኣብሔር ንሰብ ከውድቆ ዝኽእል። መርገም ሕጊ ኣሎ ድዩ? እወ ኣሎ። በቲ ሓደ ሸነኽ ከዓ ኣይፋሉ የለን ዝብሉ ክልተ መልሲ ኣለዎ። ከመይ ኢሉ ደኣ ክልቲኡ መልሲ ክኸውን ይኽእል? መርገም ሕጊ ክሰርሕ ዝኽእል ወይ ድማ ህላዌኡ ክረአ ዝኽእል ኣብቶም ንየሱስ ክርስቶስ ጎይታን ኣምላኽን ገይሮም ዘይተቐበልዎ ሰባት እዩ። ንምንታይ? ገና ሕጊ እግዚኣብሔር ኣምላኽ ኣፍሪሶም ኣብቲ ሕጊ ኣምላኽ ዝፈረሰሉ ህይወት ይነብሩ ስለ ዘለዉ፣ ማለት ኣብ ሓጢኣት ይነብሩ ስለ ዘለዉ። መርገም ሕጊ ኣብ ሓጢኣት ይነብሩ ንዘለዉ ሰባት እዮም። መርገም ሕጊ ብመገዲ ሕጊ ክጸድቁ ንዝደልዩ ሰባት እዩ። ብመገዲ ሕጊ ክጸድቁ እንተ ደኣ ክኢሎም፣ ነቲ ሕጊ ሓልዮም ክሕልውዎ እንተ ደኣ ክኢሎም ይጸድቁ፣ ናጻ ይኾኑ። ነገር ግን ነቲ ሕጊ ሓልዩ ከጽንዖ ዝኽእል ስለ ዘየለ፣ ኩሎም ብምፍራስ ሕግን ብዘይምሕላው ምኽንያትን እቶም ብመገዲ ሕጊ ክጸድቁ ዝደልዩ ሕጊ ክሕልው ብዘይምኽኣሎም ትሕቲ ኩነኔን ፍርድን ኣምላኽ ይወድቁ። እዚ እቲ ሓደ ገጹ፣ እወ መርገም ሕጊ ኣሎ ኣብ ሓድሽ ኪዳን እውን ከይተረፈ እንተ ደኣ ኢልና፣ ሕጂ እውን ጳውሎስ ከምኡ እዩ ዝብል ኣብ ገላትያ። ንኣይሁድ ክዛረቦም ከሎ ኣብ ሓድሽ ኪዳን ኮይኑ፣ ድሕሪ ሞትን ትንሳኤን የሱስ ክርስቶስ ኮይኑ እዩ ጳውሎስ ሰብኮን ዝምህሮን ዘሎ እዚ ቃል እዚ። ድሕሪኡ እዩ ጽሒፍዎ። ኣብቲ ዘመን እቲ ድሕሪ ትንሳኤ የሱስ ክርስቶስ እምበኣር ብመገዲ ሕጊ ክንጸድቕ ንኽእል ኢና ዝብሉ ኣይሁድ ስለ ዝነበሩ፣ ነዞም ብመገዲ ሕጊ ክጸድቁ ከም ዝኽእሉ ዝኣምኑን ከምኡ ዝምሃሩን ኣይሁድ፣ ንእምነት ሰብ ገላትያ ዝገላበጡ ኣይሁድ፣ ነቶም ብእምነት ኣይሁዳውያን ኣይሁዳዊ ንብረት ተገልቢጦም ካብ እምነት ዝወደቑን ዝዘበሉን ኣይሁዳዊ ድሕረ ባይታ ዘለዎም ሰብ ገላትያ ኣመንቲ ክጽሕፈሎም ከሎ፣ ብመገዲ ሕጊ ክጸድቁ ዝደልዩ፣ ብመገዲ ሕጊ ክጸድቁ እንተ ደኣ ደልዮም፣ እሞ እቲ ሕጊ ተሓልዮምዎ ይኸውን እዩ፣ ይከኣል እዩ ኢልዎም ጳውሎስ። ግናኸ ንሕጊ ክሕልዎ ዝኽእል ሓደ እኳ ስለ ዘየሎ፣ ሓደ ብመገዲ ሕጊ ክጸድቕ ዝኽእል የልቦን። ስለዚ ብመገዲ ሕጊ ክጸድቁ እናደለዩ ብዘይምሕላው ሕጊ ምኽንያት ነቲ ሕጊ ስለ ዘፍርስዎ ዘለዉ ክጸድቁ ብዘይምኽኣሎም ኣብ ትሕቲ ኩነኔን ፍርድን ይኣትዉ። ስለዚ እምበኣር እቶም ብመገዲ ሕጊ ክጸድቁ ዝደልዩን እቶም ንክርስቶስ የሱስ ጎይታን ኣምላኽን ገይሮም ዘይተቐበልዎን ኣብ ሓጢኣት ስለ ዝነብሩ ኣብ ምፍራስ ሕጊ ይነብሩ። ሕጊ ዘፍርሱ ከዓ ብሕጊ ይቕጽዑ። ስለዚ መርገም ሕጊ ሕጂ እውን ኣብ ከምዚ ዝኣመሰሉ ሰባት ይስልጠን። ካልኣይ ኣይፋል የለን ዝበልካዮ ካልኣይ እንታይ እዩ ንዝብል ሕቶ መልሲ። መርገም ሕጊ ንሕና ባዕልና ነቲ ሕጊ ክንሕልዎ ብዘይምኽኣልና ምኽንያት ክርስቶስ ነቶም ብኡ ዝኣምኑ ኩሎም ካብ እምነት ዝኾኑ መታን ከጽድቕ ኢሉ ኣብ ክንድቶም ዘይከኣሉ ክኢላ ኮይኑ ክኢሉ ንኹሉ ሕጊ ፈጺሙ ኣብ መስቀል በጃ ኩሎም ዘይክእሉ ሓጥኣን ብምማቱ ነቲ ኩሉ እቲ ሓጥኣን ሰባት ክፍጽምዎ ዝግባእ ዝነበረ ሕጊ ስለ ዝፈጸሞ ተፈጸመ ኢሉ ኣዊጅልና እዩ። ስለዚ የሱስ ክርስቶስ ብዝፈጸሞ ሕጊ ኣሚኖም ኣብ ክንዳይ የሱስ ክርስቶስ ሞይቱለ እዩ፣ ኣነ ኸዓ በቲ ክንዳይ ዝሞተ የሱስ ክርስቶስ ኣኣምን ኣለኹ ዝበሉ ንየሱስ ክርስቶስ ጎይታን ኣምላኽን ገይሮም እተቐበልዎ ካብ እምነት ዝኾኑ ሰብ እምነት ብምኽንያት ብክርስቶስ ምእማኖም እታ እምነቶም ንጽድቂ ተቖጺራትሎም በቲ ሓደ ጻድቕ ብየሱስ ክርስቶስ ካብ ኩነኔ ናጻ ይኾኑ፣ ካብ ፍርዲ ሓራ ይወጹ። ሕጂ እውን ንሳቶም ብሕጊ ክሕልዎ ዝኽእሉ ሕጊ ስለ ዘየለ በቲ ክንድኦም ሕጊ ዝሓለዎ ብየሱስ ክርስቶስ ብምእማኖም ሕጊ ሓልዮም ተባሂሉ ይቑጸረሎም። ይቑጸረሎም። ጽድቂ ይቑጸረሎም። በቲ ጻድቕ ብኡ ጸዲቖም፣ ብኸምኡ ብጸጋኡ ብምጽዳቖም ምኽንያት ካብ ኩነኔ ኣምሊጦም። ብጸጋኡ ብክርስቶስ ብምእማን ጥራይ ብኸምኡ ስለ ዝጸደቑ ካብ ሞት ኣምሊጦም። ካብቲ ሕጊ ኣብቶም ሕጊ ክገብሩን ክሕልውን ዘይክእሉ መፍረስቲ ሕጊ ከምጽኦ ዝኽእል ዝነበረ ኩነኔን ፍርድን ድሒኖም ኣምሊጦም። ስለዚ ኣብዞም ዘምለጡ ሰባት ሕጊ ዘምጽኦ ሳዕቤን ኩነኔ ወይ ከዓ ፍርዲ ኣይሰርሕን እዩ። ሃሌሉያ። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ናብ ገላትያ ምዕራፍ 3 ክመልሰኩም እየ። ጳውሎስ ብዛዕባ እዚ ዝብሎ ብንጹር ደቂቕ ብደቂቕ ንርኣዮ ወይ ከዓ ንስምዓዮ። ክብሪ ንኣምላኽ ይኹን። ገላትያ ምዕራፍ 3። ካብ ፍቕዲ 10 ክጅምር እየ። ነፍሲ ወከፍ ነቲ ኣብ መጽሓፍ ሕጊ ተጽሒፉ ዘሎ ክገብሮ ዘይጸንዕ ርጉም ይኹን። ነፍሲ ወከፍ ነቲ ኣብ መጽሓፍ ሕጊ ተጻሒፉ ዘሎ ክገብሮ ዘይጸንዕ ርጉም ይኹን ዝብል ጽሑፍ እዩ እሞ፣ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገም እዮም። መን? እቶም ካብ ግብሪ ሕጊ ዘበሉ፣ ምኽንያቱ ክገብርዎ ስለ ዘይከኣሉ፣ ብዘይ ጎይታ ዘለዎ ዝበልናዮም ማለት እዩ። ኣይሁድ ኮኑ ጽራውያን። ግናኸ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ፣ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ። ሕጊ ካብ እምነት ኣይኮነን፣ ግናኸ እቲ ዝገብሮ ብህይወት ክነብረሉ እዩ። ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብኢየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕፀይቲ ስቀል ዘበለ ርጉም እዩ ተጽሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ሃሌሉያ። ኣሕዋተይ፣ ከም ኣዘራርባ ሰብ እዛረብ ኣለኹ። ነቲ ዝጸንዐ ኪዳን ሰብ እኳ ዘፍርሶ ወይስ ዝውስኸሉ የልቦን። እቲ ንኣብርሃምን ንዘርኡን እተነግረ ተስፋ ድማ ንሓደ ከም ዝበሃል ንዘርእኻ፣ ንሱ ኸዓ ክርስቶስ እዩ እምበር፣ ንብዙሓት ከም ዝበሃል ነዝርእቲ ኣይብልን እዩ። የሱስ ክርስቶስ ጎይታ እዩ። እምበኣር ብሩኻት ኣሕዋተይን ኣሓተይን ትሰምዑ ኣለኹም ቃል እግዚኣብሔር ዝብሎ ዘሎ ሓቂ። ንሕና ነቲ ተስፋ መንፈስ ብእምነት ክንቅበሎ እዩ ዝብል ዘሎ። እቲ በረኸት ኣብርሃም እውን ብኢየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕፀይቲ ስቀል ዘበለ ርጉም እዩ ተጽሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። እምበኣር ንስኻን ንስኽን ኣነን የሱስ ክርስቶስ እቲ ንሕና ክንገብሮ ዘይተኻእለና ሕጊ ፈጺሙ ኣብ መስቀል ኣብ ክንዳና ብምሟቱ ተፈጸመ ኢሉ ስለ ዝኣወጀ፣ በቲ ንሱ ዝፈጸሞ ዕዮ መስቀል፣ ዕዮ ምድሓንና ካብ መርገም ሕጊ፣ ካብቲ ንሕና ክንገብሮ ሰሪ ዘይምኽኣልና፣ ብምኽንያት እቲ ሕጊ ሞት ተፈሪዱና ዝነበረ ብይን ሞት፣ ኩነኔ ወይ ድማ ፍርዲ ኣምላኽ ኣድሒኑና። ብኻልእ ቋንቋ ተሻይጡ ኣውጺኡና፣ ዓዲጉና እዩ። ክብሪ ንኣምላኽ ይኹን። ንሕና ዕዱጋት ኢና እምበኣር፣ ዋጋ እተኸፍለሎም ዕዱጋት። በቲ ዋጋ ዝኸፈለሎም፣ በቲ ዝዓደጎም ጎይታ ስለ ዝኣመኑ፣ ንሱ ክንድኦም ሓጢኣቶም ዋጋ ኣኽፊልዎ፣ ዋጋ ከፊሉ። ኣብ ክንድኦም ነቲ ክሕልዎ ዝግባእ ጽድቂ ክሕልዎ ብዘይምኽኣሎም እናሳዕ ዝወድቁሉ ዝነበሩ መውደቒ ቦታ፣ መንሳተቲ ስፍራ፣ ኣብ ክንድኦም ወዲቑ፣ ኣብ ክንድኦም ሞይቱ፣ ዋጋ ከፊሉ። ነቲ ሕጊ ሓልዩ ፈጺምዎ ስለ ዝኾነ፣ ንሱ ፍጹም ብምዃኑ ብፍጽምናኡ ፍጽምና ረኺብና። እሱ ጻድቕ ስለ ዝኾነ ብጽድቁ ጽድቂ ተቐቢልና። በቲ መድሓኒና ብየሱስ ክርስቶስ ካብ ሞትን ካብቲ ሕጊ ዘምጽኦ ኩነኔን ፍርድን ድሒንና ኢና። ክብሪ ንኣምላኽ ይኹን። እቲ ዘፍርሕ እዚ እዩ ነይሩ፣ ካብዚ ኸኣ ተዓዲግና። እቲ ንሰብ ኣብ ናይ ዘለኣለም ገሃነብን ሓውን ክድርብዮ ዝግባእ ዝነበረ ዝፈረሰ ሕጊ እዚ እዩ ነይሩ። ክርስቶስ ክንዳና ፈጺሙ ካብኡ ኣድሒኑና፣ ዓዲጉና፣ ኣውጺኡና፣ ካብ ኩነኔ ድሒንና። እምበኣር፣ ብየሱስ ክርስቶስ ጸዲቕኩም ዲኹም? ጽድቂ ኣምላኽ ተቐቢልኩም ዲኹም? ንሕቶይ ምላሽ ሃብዎ። እግዚኣብሔር ይባረኽኩም። ካብ ፍርድን ኩነኔን ኣምላኽ ድሒንኩም ዲኹም? እግዚኣብሔር ይባርኽኩም። እወ፣ ብምኽንያት እቲ ጻድቕ የሱስ ክርስቶስ ዕዳ ሓጢኣትና ተኸፊሉ፣ ንሕና ክንሕልዎ ዘይከኣልና ሕጊ ክርስቶስ ኣብ ክንዳና ሓልዩ ፈጺሙ ተፈጸመ ኢሉ ኣዊጁልና። ብምኽንያት ሓጢኣት ምስ ኣምላኽ ምስ ኣቦ ተባኢስናን ተረሓሒቕናን ዝነበርና፣ ሞይትና ተፈላሊና ዝነበርና፣ ብሞት የሱስ ክርስቶስ ሞትና ሞይቱ ካብ ሞት ዓዲጉ ህይወት ስለ ዝሃበና፣ ምስ ኣምላኽ ተቐራሪብና፣ ተዓሪቕና፣ ውሉድ ኣምላኽ ኮይንና፣ ኣብ ክርስቶስ ኣቲና፣ ንክርስቶስ ለቢስና፣ ብክርስቶስ ናይ ኣምላኽን ምስ ኣምላኽን ዝነብሩ ሰባት ኮይንና። ስለዚ ሕጂ ጽልኢ ማእኸል የለን። ብምኽንያት የሱስ ክርስቶስ ናብ ኣምላኽ ቀሪብና ኢና። ኤፌሶን ካልኣይ ምዕራፍ ከምኡ ይነግረና። ብሓንቲ መስዋእቲ ምስ ኣምላኽ ዓሪቑኩም ይብለና። ብክርስቶስ የሱስ፣ ብደም የሱስ ቀረብኩም ይብለና። ስለዚ ቀሪብና ኢና፣ ተዓሪቕና ኢና። ሞት የለን፣ ምስ ኣምላኽ ሕብረት ፈጢርና ኢና። የሱስ ድማ ኣብ ወንጌል ዮሃንስ 17 ከም ዝጸለዮ፣ ከምቲ ኣነን ንስኻን ሓደ ዝኾንናዮ፣ ከምኡ ንሳቶም ብኣንድነት ምሳና ፍጹማን ክኾኑ ኢሉ ከም ዝጸለዮ፣ ብኣንድነት ምስ የሱስ ክርስቶስን ምስ ኣቦን፣ ምስ እግዚኣብሔር ኣቦናን ምስ ወዱ ምስ የሱስ ክርስቶስን ሕብረት ኣሎና ይብሉ ሃዋርያት ድማ፣ ምዕራፍ 3 ቀዳማይ መልእኽቲ ዮሃንስ። ስለዚ ምስ ኣቦን ምስ ወዱን ሕብረት ዘሎና ሰባት ክንከውን ክርስቶስ ኣሕቢሩና እዩ፣ ናይ ኣምላኽ ገይሩና እዩ። ሕብረት ኣቦን ወድን ከሊኡና ዝነበረ፣ ምስ ኣቦን ወድን ከይንላገብ ፈላልዩና ዝነበረ፣ ካብ ኣምላኽ ርሑቓት ብዘይ ኣምላኽ ገይሩና ዝነበረ ሓጢኣት ነይሩ። ክርስቶስ በጃ ሓጥኣን ሞይቱ ንሓጢኣት ካብ ማእኸል ኣርሓቖ ይብለና ኤፌሶን ካልኣይ ምዕራፍ። ነቲ ናይ ጽልኢ ግድግዳ ኣፍረሶ፣ ኣውደቖ ይብለና ኤፌሶን ካልኣይ ምዕራፍ። ስለዚ ክርስቶስ ነቲ ባእሲ ዘምጸ ሓጢኣት ስለ ዘርሓቖን ስለ ዘወገዶን፣ ነቲ ግድግዳ ጽልኢ ስለ ዘፍረሶን፣ ንሕና ምስ ኣምላኽ እተዓርቁ ፍቁራት ኣምላኽ ኢና። የሱስ ይመስገን። ፍቁራት ኣምላኽ ስለ ዝኾንና፣ ምስ ኣምላኽ ስለ ተዓረቕና፣ ውሉድ ኣምላኽ ስለ ዝኾንና፣ ናይ ኣምላኽ ስለ ዝኾንና እምበኣር፣ ሕጂ ኣብቶም ናይ ኣምላኽ ኩነኔ የልቦን። ኩነኔ መዓስ እዩ ኣትዩ? ሓጢኣት ናብ ዓለም ምስ ኣተወ፣ ሕጊ ምስ ፈረሰ። ኩነኔ መዓስ እዩ ተወጊዱ? ክርስቶስ ክንዲ ሓጥኣን ሞይቱ፣ ሓጥኣን ክሕልዎ ዘይከኣሉ ሕጊ ንሱ ክንድኦም ስለ ዝሓለወ። ነቶም ብሰሪ ሓጢኣት ካብ ኣምላኽ ተፈልዮም ዝነበሩ፣ ብምኽንያት ጽድቂ ክርስቶስ ናብ ኣምላኽ ክቐርቡ ዕድል ምስ ተኸፍተ። ነቲ ጽልኢ ካብ ማእከል ምስ ኣወገዶ፣ ነቲ ጽልኢ፣ ግድግዳ ጽልኢ ምስ ኣፍረሶ፣ ናብ ኣቦ መእተዊ ስለ ዝኾነልና፣ ደገ ባጊዕና ንሱ ክርስቶስ ስለ ዝኾነ፣ መገድን ሓቅን ህይወትን ኮይኑ ስለ ዝመጸልና፣ ብምኽንያት የሱስ ክርስቶስ ምስ ኣምላኽ ተዓሪቕና ኢና። ስለዚ ኩነኔ የብልናን። ስለዚ መርገም ሕጊ ኣባና ኣይስልጥንን እዩ። እምበኣር ካብ ኩነኔ ዝኣክል ኣምሊጥኩም ምዃንኩም፣ ብክርስቶስ ምዃንኩም እንድሕር ደኣ ፈሊጥኩም፣ ተዓዲግኩም ምዃንኩም ተፈሊጥኩም፣ ከመይ ገይሩ ደኣ እሞ መርገም ወለድን ስድራ ቤትን ሕጂ ኣሎ ኣይተሰብረን ዝበሃለኩም? እስከ ሕጂ መልሱለይ። ክርስቶስ ዓዲግኩም ድዩ ይብለኩም ኣለኹ? እወ ኢልኩም መልሽኩምለይ። ዕዳ ሓጢኣትኩም ተኸፊሉ ድዩ ኢለኩም፣ እወ ኢልኩም መሊሽኩምለይ። ክንገብሮ ዘይከኣልና ግብሪ ሕጊ ክርስቶስ ገይሩ ኣብ ክንዳና ፈጺሙ ወዲኡ ተፈጸመ ኢሉ ኣዊጅልና ድዩ? እወ ኢልና መሊሽና። ጸዲቕካ ዲኻ ኢለካ፣ እወ ኢልካኒ። ጸዲቕኪ ዲኺ ኢለኪ፣ እወ ጸዲቐ ኢልክኒ። ክርስቶስ ጽድቅና፣ ክርስቶስ ምድሓንና፣ ክርስቶስ ጥበብና ኮይኑልና ይብለና ቀዳማይ ቆሮንቶስ ምዕራፍ 1 ፍቕዲ 31። ምድሓን ኮይኑልና፣ ጽድቂ ኮይኑልና፣ ክርስቶስ ፍጽምና ኮይኑልና፣ ክብሪ ንኣምላኽ ይኹን። እምበኣር ንስኻ ዝደሓንካ ሰብ ከመይ ገይሩ ደም የሱስ ክርስቶስ ወዱ ካብ ኩሉ ሓጢኣት የንጽሃና እናበለ፣ ደም የሱስ ክርስቶስ ከየንጽሆ ዝተረፈ መርገም ወለዲ፣ መርገም እንዳቦ፣ መርገም እንዳኖ፣ መርገም ዓሌት፣ መርገም ቤተሰብ፣ መርገም ፋሚሊን ካልእን እንብሎ ነገራት ኣበይ ተሰግሲጉን ተሓቢኡን ጸኒሑ? ተዓዲግና እንተኾይንና፣ ሕጂ እንደገና ናብቲ ተዓደግናሉ ዕዳጋ ሞት መሊሱ ዝመልሰና መርገም ኣየናይ ካብቲ ደም የሱስን ሞት የሱስን ዝዓብን ዝሕይልን መርገም ተረኺቡ እዩ? ኣየናይ ጸሎት ከ እዩ ካብ ደም የሱስ ዝሓየለ ኮይኑሲ፣ ደም የሱስ ክሰብሮ ዘይከኣለ መርገም ሎሚ ጸሎት ክሰብሮ ዝኸኣለ? ጸሎት እኮ ስራሕ ሰብ እዩ፣ ግብሪ ሰብ እኮ እዩ። ብግብሪ ኸኣ ክንጸድቕ ኣይከኣልናን ኢልና። ካብ ኩነኔ ዝኣክል ዘጸደቐናን ዘድሓነናን ብኸምኡ ብጸጋ ብክርስቶስ ብምእማንና ካብ ኮነ፣ ሎሚ እቲ ንእሽቶ ዝበሃል መርገም ከመይ ኢሉ ስራሕ ሰብ፣ ግብሪ ሰብ ኣድልይዎ? ሮሜ 8ይ ምዕራፍ ፍቕዲ 1። ነቶም ብክርስቶስ የሱስ ዘለዉ ግና ኩነኔ የብሎምን ይብል ቃል እግዚኣብሔር። እዚ ብቓል እንደጋግሞን እንፈልጦን ቃል እግዚኣብሔር እዩ። እሞ ኩነኔ ዘይብልካ እንተ ደኣ ኾንካ፣ ከመይ ኢልካ ደኣ በቲ ሓደ ሸነኽ ኩነኔ ከም ዘለዎ ሰብ መርገም ኣለኪ፣ መርገም ኣለካ፣ ንዓ ክስበረልካ፣ ንዓ ክስበረልኪ ተባሂሉ ንጸሎት ርእስኻ ኣድኒንካ ትህብ? እቲ ዝብለካ ዘሎ መርገም ከም ዘለካ ይዛረብ ዘሎ። ክርስቶስ ከኣ መጽሓፍ ቅዱስ ኩነኔ የብሎምን እቶም ብክርስቶስ ዝኣመኑ ይብል ኣሎ መጽሓፍ ቅዱስ። ክርስቶስ ካብ ዕዳጋ መርገም ተሻይጡና ይብል ኣሎ መጽሓፍ ቅዱስ። እቲ ገልጋሊ ግን ኣለካ እሞ ሕጂ ኣነ ከወግደልካ፣ ክርስቶስ ሰጊርዎ ዝሓለፈ፣ ደሙ ሰጊርዎ ዝሓለፈ፣ ደሙ ዘየጽረዮ፣ ስምዑኒ፣ እቲ መርገም ኣብቶም ሕጊ ክሕልዉ ዝደልዩ ብመገዲ ሕጊ ዝኸዱ ዘለዉ ክሳብ ሕጂ ኣሎ ብለኩም ኣለኹ። ኣብቶም ኣብ ሓጢኣት ዘለዉ ንጎይታና የሱስ ዘይተቐበልዎ ሰባት ኣሎ ብለኩም ኣለኹ። እንታይ ማለት እዩ እዚ? ኣብ ስድራ ቤትና ክህሉ ይኽእል እዩ። ኣብ ጎይታ እንተዘይኮይኖም ማለት እዩ ኣሎ። ክህሉ ይኽእል እዩ ዘይኮነሲ ኣሎ። ምኽንያቱ ሓደ እኳ ብጽድቂ ርእሱ ክጸድቕ ዝኽእል፣ ክድሕን ዝኽእል፣ ካብ ኩነኔን ፍርድን ኣምላኽ ካብ ዝመጽእ ቁጥዓ እግዚኣብሔር ክድሕን ዝኽእል ስለ ዘየለ፣ ኣብ ትሕቲ መርገም እዩ ዘሎ ኩሉ ሰብ፣ ብዘይ ክርስቶስ ዝኾነ ኩሉ ሰብ። ስለዚ ስድራ ቤትካ ብጎይታ እንተ ደኣ ዘይኮይኖም፣ ኣብቲ ስድራ ቤትካ እቲ ዝበሃል መርገም ኣሎ። ተዘዛርብ ዘሎ ሕጂ ኣባኺ ኣሎኪ ዝበሃል ዘረባ እዩ። ፈላሊኹም ስምዕዎ። እቲ መርገም ካብ እንዳቦን እንዳ እንሓጎን 10ይ ወለዶ ጀሚርኩም ክሳብ ትመጺኹሞ ዘለኹም ካልኣይ ወለዶ ወይ ድማ ክሳዕ ስድራ ቤትኩም ክመጽእ ይኽእል እዩ። ኣሎ። ልክዕ ኣባኻትኩም ምስ በጽሐ ግና መስመር ርክብ ተሰይሩ። ንምንታይ? ንስኻ ወይ ድማ ንስኺ ንክርስቶስ የሱስ ክትቅበሉ ምስ ወሰንኩም፣ ሽዑ ንስኻትኩም ዳግም ስለ እተወለድኩም። ካብ ስድራ ቤትኩም ብደምን ስጋን ተወሊድኩሞ ዝነበርኩም ነገር ከም ዘለዎ ክመጽእ ጸኒሑ፣ ካብኡ ዘርኢ ተመቂልኩም ናይ መርገም ዘርኢ ሒዝኩም ክትመጹ ጸኒሕኩም፣ ሕጂ ግን ካብ ክርስቶስ ዳግም ምስ ተወለድኩም ሓደሽቲ ፍጥረት ኮንኩም ይብል መጽሓፍ ቅዱስ። እዚ ትኣምንዎ እንተ ደኣ ኮይንኩም፣ ሰብ ካብ ማይን ካብ መንፈስን ከይተወልደ መንግስቲ ኣምላኽ ክወርስ ኣይክእልን እዩ ተባህለ ትምህርቲ ንኒቆዲሞስ ዝተዋህበ ምዕራፍ 3 ወንጌል ዮሃንስ ትኣምንዎ እንተኾንኩም፣ ካብ ማይን መንፈስን ተወሊድኩም እንተ ደኣ ኮንኩም፣ ካብ ማይን መንፈስን ምውላድኩም መንግስቲ ኣምላኽ ከእትወኩም ዝኽእል ናይ ዘለኣለም ህይወት ክህበኩም ዝኽእል ዳግም ልደት ምዃኑ ኣሚንኩሞ እንተ ደኣ ኮንኩም፣ ንስኻትኩም ዳግም ተወሊድኩም ኢኹም። ንኒቆዲሞስ ጸገም ዝነበረ ምርዳእ ዝኣበዮ ግር ዝበለ ነገር ነይሩ። ሰብ ከመይ ገይሩ ናብ ከርሲ ኣዲኡ ኣትዩ እንደገና ክውለድ ኢሉ፣ እታ ሓንቲ ምውላድ ንሳ ጥራሕ እዩ ዝፈልጥ። ኣይፋል፣ ናብ ከርሲ ኣዴኻ ብምእታው እንተ ደኣ ኮይኑ እቲ ካልኣይ ግዜ ገና ሓንሳእ ኢኻ ተወሊድካ ዘለኻ። ቀደሙ ንሱ ኢኻ ተወሊድካ፣ ናብኡ ኢኻ ትመላለስ ዘለኻ። ካልእ ምውላድ ኣሎ ኢልዎ እግዚኣብሔር የሱስ ክርስቶስ። ስብሓት ንኣምላኽ ይኹን። ካልእ ምውላድ ኣሎ። ካብ ማይን ካብ መንፈስን ልደት ዝበሃል ኣሎ። ዳግም ልደት። እቲ ካብ ስጋ ተወልደ፣ ሕጂ እውን ካብ ስጋ እንተዝውለድ፣ 10 ግዜ እውን ካብ ስጋ እንተዝውለድ ስጋ እዩ። ስጋን ደምን ድማ መንግስቲ ኣምላኽ ክወርስ ኣይክእልን እዩ። ሞይቱ ዝነበረ ብሰሪ ሓጢኣት መንፈስካ ስለ ዝኾነ ንዕኡ ትንሳኤ ኣይህቦን እዩ። ነቲ ሞይቱ ዝነበረ ብሰሪ ሓጢኣት ዝሞተ መንፈስካ ትንሳኤን ሓድሽ ህይወትን ክህቦ ዝኽእል ምንጻግን ምጽራይን ክህቦ ዝኽእል፣ ዳግማይ ክወልዶ ዝኽእል ካብ መንፈስ ምውላድካ እዩ። ስለዚ ካብ መንፈስ ከይተወለድካ መንፈስካ ህያው ክኸውን ስለ ዘይክእል፣ ካብ ሞት ክትስእ ስለ ዘይክእል፣ ገና ኣብ ሞት ኢኻ ትነብር ዘለኻ ኢሉ። እሞ መንፈስካ ዳግም ተወሊዱ ድዩ? እቲ ዝሞተ መንፈስካ ተንሲኡ ድዩ? ትንሳኤ ህያዋን ረኺቡ ድዩ? ህይወት ኣምላኽ ንኣና ተገልጸት ተባህለ፣ እታ ህይወት ኣምላኽ ተገሊጻትልካ ድያ? ሓድሽ ሰብ ኮንካ ዲኻ ዳግም ብምውላድካ? ከምኡ እንተ ደኣ ኮይኑ፣ ኣብቲ ሓድሽ ሰብ እቲ ብሉይ ሓሊፉ እዩ ስለ ዝብል፣ እቲ ብሉይ የለን። ኣየናይ እቲ ብሉይ? ክሳብ ኣቦይ ካብ ቅድሚኡ ዝነበሩ 10 ወለዶ ድዩ ሓሙሽተ ወለዶ ወይ ኣርባዕተ ወለዶ ጀሚሩ ዝጸንሐ መርገም ክሳብ ኣቦይ፣ ቅድም ዝበልክዎ መኻንነት ክኸውን ይኽእል፣ ሕማም ክኸውን ይኽእል፣ ስግኣት፣ ከምዝን ከምትን፣ ዘይምስላጥ፣ ዘይምቅናዕ፣ ወይ እውን ከምዝን ከምትን ድላይኩም በልዎ፣ ሕጂ ኣብ ዝርዝር ክኣቱ ኣይክእልን፣ ብዙሕ ስለ ዝኾነ። እዚ ኩሉ ክመጽእ፣ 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 ክመጽእ ጸኒሑ ኣባኻ በጺሑ ግን ደው ኢሉ። እቶም ካህናት ታቦት ኪዳን እግዚኣብሔር ጸይሮም ናብ ማይ ዮርዳኖስ መጺኦም እግሮም ነቲ ማይ ርግጽ ምስ ኣበሎ ይብለና መጽሓፍ ቅዱስ። እቲ ማይ ኣብ ርሑቕ ኣብታ ኣዳም እትበሃል ከተማ ጻርታ ደው በለ። የሱስ ክርስቶስ ጎይታ ኣብ ህይወትካ ምጽእ ምስ በለ፣ እቲ ካብ ወለድኻ እናወሓዘ ክመጽእ ዝጸንሐ፣ ዓፍ ዓፍ እናበለ ክመጽእ ዝጸንሐ፣ ኣብ ዘርን ዓሌትን ኣሎ ዝበሃል ኩሉ ዓይነት መርገም፣ ንዓኻ እውን ክልክመካን ክወስደካን ክመጽእ ጸኒሑ፣ የሱስ ክርስቶስ ብምቕባልካ ጥራይ፣ ንሱ መድሓንየ የሱስ ክርስቶስ ኣብ ህይወትካ ምጽእ ምስ በለ፣ እግሩ ነቲ መርገም ረጊጽዎ። ሃሌሉያ! ኣእጋሩ ኣብቲ ዓፍ ዓፍ እናበለ ክመጽእ ዝጸንሐ መርገም ምስ ረገጸ፣ እቲ መርገም መጺኡ፣ መጺኡ፣ መጺኡ ኣባኻ በጺሑ ደው ኢሉ። ኣባኻ ከይኣተወ ማለት እዩ። ዘዳግም፣ ይቕሬታ፣ መዝሙር 91 እንተ ደኣ ርኢና፣ ኣባኻ ግና ኣይክበጽሕን እዩ ይብል። እቲ ክመጽእ ዝጸንሐ ኣባኻ ግና ኣይክበጽሕን እዩ። ኣነ ስለምንታይ ኣባይ ኣይበጽሕን? ኣባኻ ዘሎ ለውጢ ሓደ ክርስቶስ ኣብ ህይወትካ ስለ ዝኣተወ፣ ንስኻ ድማ ናብ ክርስቶስ ስለ ዝኣተኻ ኢኻ። ስለዚ ገላትያ ምዕራፍ 3 ፍቕዲ 27፣ እቶም ብክርስቶስ ተጠመቕኩም ንክርስቶስ ለበስኩምዎ እዩ ዝብል። ንክርስቶስ ለቢስካዮ ዲኻ? እቲ ቀዳማይ ሕቶ። እዚ ማለት እንታይ ማለት እዩ? ኣብ ውሽጢ ክርስቶስ ኣቲኻ ኢኻ ማለት እዩ። ቆሎሴ ምዕራፍ 3 ፍቕዲ 1 ክሳዕ 3፣ ሞይትኩም ኢኹም፣ ህይወትኩም ድማ ኣብ ክርስቶስ ኣብ ሰማያት ኣብ የማን ኣምላኽ ተሰዊራ ኣላ ብለና። ተሰዊራ ማለት ኣትያ ኣላ። ኣብ የሱስ ኣቲኻ ዲኻ? እዚ መጀመርያ መልሶ። ንክርስቶስ ለቢስካዮ ተኸዲንካዮ ዲኻ? እዚ መጀመርያ መልሶ። ቤት እስራኤል ናብቲ ድንኳን፣ ናብቲ ቤት ኣባይቶም ደም እተለኸየ ምስ ኣተዉ፣ ኣብቲ ደም እዮም ኣትዮም። ኣብቲ ደም ምስ ኣተዉ፣ እቲ መርገም ሓሊፍዎም ሓሊፉ። ፓሳህ ኮይኑሎም፣ ሞት ሰጊርዎም ሓሊፉ። ንግብፃውያን ኩሎም ዝቐተለ ሞት ንቤት እስራኤላውያን ክደፍሮን ክኣትዎን ኣይከኣለን። ምኽንያቱ ጽላል ክዳኖም ኮይኑ ዝነበረ፣ መሰወሪኦም ኮይኑ ዝነበረ፣ በዓቶም ኮይኑ ዝነበረ፣ ገዳሞም ኮይኑ ዝነበረ፣ ዝኣተውሉ ገዳም ደም የሱስ ክርስቶስ ዝምሰል ደም እቲ ገንሸል ፋሲካ ስለ ዝነበረ። ካብቲ ገንሸል ፋሲካ ዘፍስሶ ደም ንላዕሊ ደም የሱስ ክርስቶስ ይዓቢ። ስለዚ ደም የሱስ ክርስቶስ ገዳመይ እዩ። ደም የሱስ ክርስቶስ ከውሐይ እዩ፣ እምባይ እዩ፣ ሃዲመ ዘዕቁበሉ ጸግዐይ እዩ። ሃዲመ ናብኡ ስለ ዝኣተኹ፣ ጽላለይ ንሱ ስለ ዝኾነ፣ መንበሪየይ ንሱ ስለ ዝኾነ፣ እቲ ኣምላኽ ጥንቲ መንበሪ ስለ ዝኾነለይ፣ ንዕኡ ሓሊፉ ንዓይ ክትንክፍ ዝኽእል መርገም የለን። ኣብ የሱስ እንተ ደኣ ሃልየ፣ ኣብ የሱስ መርገም የለን። ኣብ ክርስቶስ ኣትየ ኢልካ ብግቡእ ትኣምን እንተ ደኣ ሃሊኻ፣ ዳግም ተወሊደ እየ ትብል እንተ ደኣ ኾንካ፣ ካብ ማይን መንፈስን ከም ተወለድካ ትፈልጥ ተኾንካ፣ ካብ ማይን መንፈስን ተወልደ ሰብ መርገም የብሉን። ንኣኻን ነቶም መርገም ኣለካ ክንጽልየልካ ዝብሉኻን ንኹልኹም እነግረኩም ኣለኹ። ኣብ ክርስቶስ እንተ ደኣ ሃልዩ፣ እዚ ሰብ እዚ መርገም የብሉን። ምስቲ ጽሑፍ ዝጻረር ሓሳብ ትገብሩን ትዛረቡን ኣለኹም እሞ ተመለሱ፣ ንጽሑፍ መርምርዎ። ተመክሮኹም፣ ልምድኹም ልዕሊ ቃል ኣምላኽ ኣይከደን፣ ክኸይድ ከኣ ኣይክእልን። ልዕሊ ተመክሮና፣ ልዕሊ ልምድና፣ ልዕሊ ኣሎኒ እንብሎ ፍልጠትና ኩሉ ቃል እግዚኣብሔር ይዓቢ። ስለዚ ኣቱም ከምኡ እትብሉ ኩልኹም ኣገልገልቲ ቃል እግዚኣብሔር ትጻረርዎ ኣለኹም። መሰረታዊ ሕጊ ቃል እግዚኣብሔር ተፍርስዎ ስለ ዘለኹም ናብ ቃል እግዚኣብሔር ተመለሱ። ዶክትሪንና፣ ትምህርትና ንሱ ኣይኮነን። ትምህርቲ ክርስትና ሰብ መርገም ከም ዘለዎ ይዛረብ፣ ግን ኣብ ሓጢኣት ዘሎ ሰብ። መርገም ብምኽንያት ሓጢኣት ይመጽእ። ሰብ ድማ በቲ ጻድቕ ምኽንያት ብክርስቶስ ጸዲቑ እንተ ደኣ ኢልና ንኣምን ኮይንና፣ ሰረታዊ እምነት ትምህርትና እዚ እንተ ደኣ ኮይኑ፣ ካበይ ኣምጺና ደኣ ኢና እሞ መርገም ክንሰብረልኩም እናበልና ሎሚ ንሰብከሎም ዘሎና? ኣታ መርገም ከም ዘለካ ትፈርህከ፣ ከም ቆልዓ ብትምህርቲ ንፋስ ንየው ነጀው እትኽብከቡን እትውሰዱን ቆልዑ ምእንቲ ከይትኾኑ ኢሉ ጳውሎስ ኣብ ኤፌሶን ክጽሕፍ ከሎ። ናብቲ ርእሲ ዝኾነ ክርስቶስ ንዕበ። ኣብ ባሕሪ ዘሎ ታኒካ ፈኩሽ እዩ። ማዕበልቲ ባሕሪ ንየማን ክጸፍዖ ከሎ ንየማን ይኸይድ፣ ንጸጋም ተመጺኡ ንፋስ ድማ ንጸጋም ይኸይድ። ስለዚ ዝመጸ ትምህርቲ ሒዝና እንኸይድ ብኹሉ እንኽብከብን ንውሰድን ሕፃናት ከይንኸውን፣ ታኒካ ባሕሪ ፈኮስቲ ከይንኸውን ናብ ቃል እግዚኣብሔር ንመለስ። ቃል እግዚኣብሔር እንታይ እዩ ዝብል ዘሎ? ኩሎም ትንቢታት ካብ ቃል እግዚኣብሔር ተደኣ ዘይወፂኦም መንፈሳውያን ኣይኮኑን። ብቓል እግዚኣብሔር ዘይተፈተሸ ትንቢት ካብ ኣምላኽ ኣይኮነን። ንቓል እግዚኣብሔር ዘፍርስ ዝኾነ ይኹን መልእኽቲ፣ ትንቢት፣ ጸሎት፣ ትምህርቲ፣ ዝኾነ ይኹን ካልእ ነገር ካብ ኣምላኽ ኣይኮነን። ኩሉ ነገርና፣ ጸሎትና ድዩ ትንቢትና፣ ምህሮና ድዩ ወይስ ካልእ ነገርና፣ ብቓል እግዚኣብሔር ክፍተሽ ክኽእል ኣለዎ። እግዚኣብሔርን ቃሉን ሓደ እዮም። ኣምላኽ ልኢኹና እንተኾነ ኸዓ እቲ ኣምላኽ ዝለኣኾ ቃል እግዚኣብሔር፣ ቃል ኣምላኽ ይዛረብ እዩ ዝብል ቃል ኣምላኽ። እቲ እግዚኣብሔር ዝለኣኾ ሰብ ቃል እግዚኣብሔር እዩ ዝዛረብ። ኣምላኽ ዝለኣኾ ሰብ ቃል ኣምላኽ እዩ ዝዛረብ። ስለዚ ቃል እግዚኣብሔር ይኹን ትንቢትና፣ ቃል እግዚኣብሔር ይኹን ጸሎትና። ርእስና ከነስምን ተፈላጥነት ክንረክብን ኢልና እንሓዋውሶን እንጽዕሮን ነገር ተደኣ ሃልዩ ሓሰር እዩ። ጽባሕ ንጎ ንሽልማት ደው ዘብለና ኣይኮነን። ብሓዊ ምስ ሓለፈ ክነድድ እዩ። ስለዚ እቲ ነዳድን ሓላፍን ነገር ጽባሕ ንጎ ክሳራ ከይኮነና ካብ ሕጂ በዓልና ንደርቢ እዮ። መታን ኣነ ክፍለጥ ኣነነተይ ሓዋዊሰ እንተነገርኩኹም እንታይ ይጠቅም? ጎሊሐ ክረአ ዝገብረኒ ነገራት፣ ዘወዓውዕ ነገራት እንተረኣኹም እንታይ ይጠቅም? ዓፍራ እዩ። ንፋስ ምስ ሓለፎ ዝሃጉግ ዘይርከብ፣ ኣብ ቦትኡ ደው ዘይብል። ስለዚ ምናልባት ሓደ ሓደ ኣገልገልቲ ኣብታ ደው ዝብልዋ መድረኽ ኣብ ቅድሚ እቲ ህዝቢ እቲ እከላ ከብሎም ዝኽእል መወዓውዒታት ኣብ ማእከል እቲ ጽቡቕ ጸግኦምን ቅብኣቶምን ይሕውሱ እዮም እሞ ከምኣቶም ኣይትኹኑ። እከለ ስለ ዝጸለየልካ ዝስበር መርገም የብልካን። ብክርስቶስ ስለ ዝኾንካ ብዓንዲ ነገሩ ብስሩ መርገም የብልካን። ስለዚ ኣብቲ ዘየለ መርገም ከም ዘሎ ገይሮም እንተነገሩና፣ ነቲ ዘየለ መርገም ከም ዘሎ ጌርና እንተኣመንናዮ ኩልና ንጋገ። ክርስቶስ ዘይከፈሎ፣ ክርስቶስ ዝሓደጎ ወይ ዝረስዖ ዕዳ ሓጢኣት የብልናን። ብክርስቶስ ንዝጸደቐ ሰይጣን ረጊሙ ኣይኩንኖ፣ ሰባት ረጊሞም ኣይኩንንዎ። ኣሜን ዶ ክሰምዓኩም? ምኽንያቱ ሮሜ 8 ቁጽሪ 1 ብቓል ኣምላኽ እየ ዝነግረኩም ዘለኹ። ነቲ ብክርስቶስ ኢየሱስ ዘሎ ኩነኔ የብሉን ስለ ዝብል። ኩነኔ የብልካን እንተተኢሉ መጽሓፍ ቅዱስ ኩነኔ የብልካን እዩ። በቃ። ኩነኔ የብልክን እንተ ኢሉ ቃል እግዚኣብሔር ኩነኔ የብልክን እዩ። ኩነኔ መርገም እዩ። ኩነኔ ፍርዲ እዩ። ስለዚ ብክርስቶስ ተደሃሊኻ ኩነኔ ካብ ዘይሃለወካ፣ ነፃ ካብ ኮንካ፣ ሎሚ መርገም ኣለካ ዝብለካ ተጋጊዩ። እስኻ እንተሓሲብካ ከምኡ ከዓ ተጋጊኻ። መርገም እግዚኣብሔር ኣብ ቤት ረሲኡ እዩ ይብል ቃል ኣምላኽ። ንማሕደር ጻድቃን ግና ይባርኾ። ጻድቕ ዲኻ ብክርስቶስ? ማሕደርካ ብሩኽ እዩ። መጽሓፍ ምሳሌ ምዕራፍ 3 ፍቕዲ 3። መርገም እግዚኣብሔር ኣበይ ይነብር? ኣብ ቤት ረሲ። ኣብ ማሕደር ጻድቃን ከ? በረኸት። እግዚኣብሔር ንማሕደርካ ባሪኽዎ እዩ። ንህይወትካ ባሪኽዎ፣ ንናብራኻ ባሪኽዎ፣ ንዘርእኻ ባሪኽዎ፣ ካባኻ ንደሓር ዘለዉ ደቅኻን ናትካን ዘበለ ኩሉ ኣብ በረኸት ኣምላኽ ስለ ዝኣተኻ ብሩኽ እዩ ማሕደርካ። ክብሪ ንኣምላኽ ይኹን። ቃል ኣምላኽ እዚ እዩ ዝብል። እሞ ዝረግሙኒ ሰባት ተሃለዉ ኸ? እከለ እንተ ዝረግመኒ፣ ኣቦይ እንተ ዝረግመኒ፣ ዓባይ እንተ ረገመትኒ፣ ትፈልጡ ዲኹም? ኣመንቲ ኮይኖም እዛ እምነት እዚኣ እንተ ዘይሓዲግካያ ክረግመካ እየ ስለ ዝበልዎም ስድራ ቤቶም እምነት ክርስትና ሓዲጎም ድሕሪት ተመልሱ ሰባት ኣለዉ። ይህ እንተበልካዮም ኣቦይ ክረግመካ እየ ስለ ዝበለኒ ነቦይ ኣኽብሮ እየ፣ ስለዚ መርገም ወላዲ ከይመፀኒ ፅባሕ ንግሆ። ከመይ ትርእይዎ? ሓቂ ድዩ? እምነት ክርስትና ክሳዕ እትሓድጉ፣ ክርስቶስ ክሳዕ እትሓድግዎ፣ መርገም ፈሪሕኩም ኣቦኻ ክረግመካ እየ፣ ኣዴኻ ክረግመካ እየ፣ ወይ እውን ካልእ መዕበይኻ ክረግመካ እየ ስለ ዝበለካ፣ መታን ከይትርገም ፈሪሕካስ ካብ ህይወት ኣምላኽ ካብ ክርስቶስ ምቑራፅ፣ ምልጋስ ኣበይ የንብር? ኣብ ገሃነም እምበር ኣብ በረኸት ኣይኮነን። ከምኡ ኢሉ ዘፈራርሃካ ዘሎ ሰይጣን እዩ። ኣቦኻ ኣይኮነን። ቃላት ኣቦኻ ተጠቒሙ ክኸውን ይኽእል እዩ። ኣዴኻ ኣይኮነትን። ቃላት ኣዴኻ ተጠቒሙ ክኸውን ይኽእል እዩ። ነዚ ፈሪህካ እንተ ደኣ ሕራይ ኢልካ ንክርስቶስ ትሓድግ ኮንካ፣ ሕጂ ኢኻ ኣብ መርገም ትኣቱ ዘለኻ። ካብ መርገም ፈሪሐ እናበልካስ ናብ መርገም ትኣቱ ዘለኻ ሽዑ እዩ። ካብ መርገም መታን ክትድሕን ንክርስቶስ ኣይሕደግን እዩ። ክርስቶስ ምሕዳግ እዩ እቲ መርገም። ኣብ ቤት ረሲእ እኮ እዩ ዝብል ዘሎ መርገም። ረሲእ ማለት ንሕጊ እግዚኣብሔር፣ ንቓል እግዚኣብሔር ዝርስዖ፣ ዘይገብሮ፣ ዝገድፎ ማለት እዩ። ስለዚ ኣስተውዕል። ጸላኢ ክሳዕ ክንደይ ብዑረት ንሰባት ይወቕዖም ከም ዘሎ ኣስተውዕል እሞ ካብ ዑረት ድሓን። እሞ እንተረገመኒኸ? መጽሓፍ ቅዱስ ከምዚ ይብል። ይበጽሕ ዶ ኣይበጽሕን? ኣይበጽሕን። መጽሓፍ ቅዱስ ኣይበጽሕን እዩ ዝብለካ። መርትዖ ክረክብ ይኽእል ካብ ቃል ኣምላኽ? እወ። ኣበይ? ኣብ መጽሓፍ ምሳሌ ሕጂ እውን። ምዕራፍ ክንደይ? 26። ጥቕስኸ? ፍቕዲ 2። እንታይ ከ ይብል? ምኽንያት ዘይብሉ መርገምሲ ከምታ ትነፍር ጭሩ፣ ከምታ ትበርር ለዃኺቶ ኣይበጽሕን እዩ ይብል። ክብሪ ንኣምላኽ ይኹን። ስለዚ ክረግመካ እየ፣ ካብዛ ሒዝካያ ዘለኻ እምነት ተመለስ ኢሎምኻ፣ መታን ከየርግሙኻ ኢልካ ካብ እምነት እንተተመሊስካ ናብ መርገም ኢኻ ትኣቱ። ኣይፋል፣ ኣይፋል፣ ኣይፋል። ኣነስ መርገም የብለይን። ምኽንያት ዘይብሉ መርገም ከኣ ከምታ ትነፍር ለዃኺቶ እዩ፣ ኣይበጽሕን እዩ ኢልካ ክትከይድ ግና፣ እዚ መርትዖ እዚ ቃል እግዚኣብሔር ገድፈልካ ኣለኹ። ኣይበጽሓካን እዩ። ምኽንያቱ ኣብ ክርስቶስ ስለ ዘለኻ፣ ምሩቕ ስለ ዝኾንካ፣ ኩነኔ ስለ ዘይብልካ፣ መርገም ስለ ዘይለግበካ፣ ረጋማይ ጠንቋሊ ይኹን፣ ረጋማይ በዓል ዛር ይኹን፣ ረጋማይ ተኸዳን ሽራራ ይኹን፣ ረጋማይ በዓል ዛዕጎል ይኹን፣ ረጋማይ ደብተራ ይኹን፣ ረጋማይ ኣሎ ዝበሃል ፍሉጥ ይኹን፣ ንዓኻ ኣይፍሉጥን እዩ። ንስኻ ብክርስቶስ ፍሉጥ ስለ ዝኾንካ ንዓኻ ኣይፍሉጥን እዩ። ኣባኻ ኣይክበጽሕን እዩ። ኣብ ክርስቶስ የሱስ ኣቲኻ ስለ ዘለኻ ኣባኻ ኣይክበጽሕን፣ ኣይክስልጥንን፣ ኣይክገዝእን እዩ። ክብሪ ንኣምላኽ ይኹን። ስለዚ ደለየ ይኹን፣ ኣቦ ይኹን ኣደ፣ ቤተሰብ ይኹኑ መቕረባ፣ ጸላእቲ ይኹኑ ፈተውቲ፣ ጎረባብቲ ይኹኑ ርሑቓት፣ ከምዚ ይኹኑ ከምቲ፣ ብዘይ ምኽንያት መርገም ኣባኻ እንተተረገሙ ኣይበጽሕን እዩ። እንታይ እቲ ምኽንያት መርገም? ምኽንያት መርገም ሓጢኣት እዩ። ስለዚ ብዘይ ሓጢኣት፣ ብዘይ ምፍራስ ሕጊ መርገም ኣብ ሰብ ኣይሰርሕን እዩ። እሞ ንስኻ ኣብ ክርስቶስ እንዲኻ ዘለኻ፣ እወ፣ ክርስቶስ ከ ሓጢኣት ድዩ? ኣይፋሉን። እንታይ ደኣ? ጽድቂ። ስለዚ ምኽንያት የብሉን መርገም ኣባኻ። ኣሜን ዶ ክሰምዓካ? ኡፍ ኢልካ ተንፍስ ሕጂ፣ ሩፍ ኢልካ ኸኣ ደቅስ። ብዘይ ምኽንያት መርገም ዘይሰርሕ እዩ እብለካ ኣለኹ ብቓል እግዚኣብሔር። ምኽንያት መርገም ከ እንታይ እዩ? ሓጢኣት እዩ። ምኽንያት ኩነኔ እንታይ እዩ? ሓጢኣት እዩ። ምኽንያት ፍርዲ እንታይ እዩ? ሓጢኣት እዩ። እሞ ንስኻ ኣብ ሓጢኣት ዲኻ ዘለኻ? ኣይፋልን። ከመይ ኢልካ ጸዲቕካ? ብክርስቶስ ብምእማን። ስለዚ ኣባኻ መርገም ምኽንያት የብሉን። ኣብ ጽድቂ ስለ ዘለኻ፣ ጽድቅኻ ክርስቶስ ስለ ዝኾነ፣ ኣብ ምድሓን ስለ ዘለኻ፣ ምድሓንካ ክርስቶስ ስለ ዝኾነ፣ ጥበብካ ክርስቶስ ስለ ዝኾነ፣ ኣባኻ መርገም ምኽንያት የብሉን። ኣብ ሰባት ምኽንያት መርገም፣ ምኽንያት ኮይኑ ክሰርሕ ዘኽእሎ፣ ንመርገም ምኽንያቱ ክዓዪ ዘኽእሎ ምኽንያት፣ ክሰርሕ ዘኽእሎ ምኽንያት፣ ፍጻሜ ክህልዎ፣ መርገም ፍጻሜ ክህልዎ ምኽንያቱ ሓጢኣት እዩ። ሓጢኣት እንተሎ፣ ሰይጣን እታ ኣባኻ ዝረኣያ ጸላም ነገር ሓጢኣት ርእዩ ኣባኻ ከተግብሮ ይኽእል እዩ። ምኽንያቱ ኣቕሓኡ፣ ንብረቱ ሒዝካሉ ስለ ዘለኻ። ብደም የሱስ ክርስቶስ ካብ ሓጢኣት እተሓጽቡ ሰባት ግን ኣብ ልዕሊኦም መርገም ክነብር ምኽንያት የብሉን። ሃሌሉያ። ስለዚ ሓወይ ሓብተይ፣ ናጽነትኩም እውጅ ኣለኹ ሎሚ። ካብ ምኽንያት መርገም ካብ እትፈላለዩ ድሕሪ ሞት የሱስ ክርስቶስ ብምእማንኩም፣ ንክርስቶስ ብምእማን ድማ ካብ ሞት ናብ ህይወት፣ ካብ ሓጢኣት ናብ ጽድቂ ድሕሪ ምስጋርኩም፣ ንስኻትኩምን ምኽንያት ሓጢኣትን ምኽንያት መርገምን ተፈላሊኹም ኢኹም። ስለዚ ረጋሞ ዝበሉ እንተበሉ ኣባኻትኩም ኣየብጽሕዎን እዮም። ኣባኻትኩም ኣይበጽሕን እዩ። ምኽንያቱ ንኽበጽሕ ንመርገም ምኽንያቱ ሓጢኣት ስለ ዝኾነ፣ ሓጢኣት ከኣ ብደም የሱስ ስለ ተሓጽበ። ኣሜን ዶ ክሰምዓኩም? ሓርነት፣ ሓርነት ዝጨነዎ ሰብ፣ ናጽነት፣ ናጽነት ተሰምዖ ሰብ፣ ውሽጡ ዕረፍትን እፎይታን ዝረኸበ ሰብ፣ ሩፍታ ዝረኸበ ሰብ ንእግዚኣብሔር ክብሪ ይሃቦ። ኣሜን ይበል። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ ንስኻትኩም መን ኢኹም? ሓራ ዝወፁ። ካበይ ሓራ ዝወፁ? ካብ ሓጢኣት፣ ካብ ፍርዲ፣ ካብ ኩነኔ፣ ካብ መርገም። ምኽንያቱ ንሰብ ናብ ኩነኔን ፍርድን ዘእትዎ መርገም እዩ። ንሰብ ናብ መርገም ዘብጽሖ ከኣ ሓጢኣት እዩ። ሓጢኣትካ ብክርስቶስ ተሓጺቡ እዩ፣ ተሰሪዩ እዩ፣ ሕድገት ረኺቡ ኢልካ ትኣምን እንተኾንካ፣ ምኽንያት መርገም ሓጢኣት ስለ ዝኾነ መርገም የብልካን። ምኽንያት መርገም ሓጢኣት፣ ምኽንያት ፍርድን ኩነኔን ድማ ሓጢኣት ስለ ዝኾነ፣ ሓጢኣትካ ካብ ተሰረየ ፍርዲ የብልካን፣ ኩነኔ የብልካን፣ መርገም የብልካን፣ ሞት የብልካን። ሰጊርካ ኢኻ። ሃሌሉያ! የሱስ ክርስቶስ ጎይታ እዩ። ሰጊረ እየ በሉ። ካብቶም ኩነኔ ዘለዎም ሰባት ሓሊፈ ኸይደ። ኣብ መንጎ ህዝብኻን ህዝበይን ምፍልላይ ክገብር እየ ከም ዝበለ እግዚኣብሔር፣ ኣብ መንጎ እቶም ዝርገሙን ዘይርገሙን ሰባት ምፍልላይ ተገይሩ ኣሎ። እቲ መፈላለዮ እንታይ እዩ? ምኽንያት መርገም ኣሎ ዶ የለን ዝብል ሕቶ። ምኽንያት መርገም እንታይ እዩ? ሓጢኣት። ስለዚ ሓጢኣት ኣባኻ ኣሎ ድዩ? ኣይፋል። እሞ መርገም ኣባኻ ኣሎ ድዩ? ኣይፋል። ስለዚ ስግኣት ኣለካ ድዩ ሕጂ? ኣይፋል። ክንጽልየልካ ንዓ መርገም ኣለካ ክንሰብረልካ እንተበሉኻ ትወጽእ ዶ? ኣይፋል። ከምኡ እንተበሉኻ ትሰግእ ዶ? ኣይፋል። ኣይፋል፣ ስግኣት የብለይን። ስግኣተይ ኢየሱስ ወሲድዎ እዩ። ስግኣተይ፣ ሕቶይ፣ ጥርጥረይ ብቓል እግዚኣብሔር ተመሊሹለይ እዩ እትብሉ ሰባት፣ ሕጂ ልበይ ጸኒዑ፣ ብኣምላኸይ ልበይ ጸኒዑ፣ ባህ ይብል ኣሎ ውሽጠይ፣ መንፈሰይ ብኣምላኸይ፣ ብኣምላኽ ምድሓነይ እልል ይብል ኣሎ እትብሉ ሰባት፣ ንእግዚኣብሔር ክብሪ ሃብዎ። ኢየሱስ ክርስቶስ ጎይታ እዩ። ንብዙሕ በረኸት ኩኑ። በረኸትኩም ይብዛሕ። መልእኽተይ ወዲኤ ኣለኹ። ክንጽሊ ኢና። ተባረኹለይ። ኢየሱስ ክርስቶስ ጎይታ እዩ። ኣሜን።